ማፀን ከደከ ሰይጣን በቅድመ ዛትም የቅዱስ ቤተ ክርስቲያን ተይትስም የማርያም ጽየን ለዓለም ወለዓለም ዓለም ናፍተ ከዚህን ሰባከን ባርከ ከዚህን ከዚህን አሰበቃ ከን ገነ ከዚህን ቀን ለስም ከቅዱስ ሰግድ ለከ ዘለከ ሰግድ ኩል በርክ ወለከ ይትቀነ ኩል ሳምንት አምላክ አምላክ ያጋስ ሆን ግሰነ አምላክ አንተ ለኩል ዘስጋ ወለኩላ ዘነፍስን ጨዋ ከነነ በከማ ማረነ ቅዱስ ወልድከ ነዘይሉ አንቱም መሲ ቅዱስ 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 እግዚአብሔር አምላክና ዘለኻ ዝነበርካ ዘለኻ ንኩሉ ሕሊፍካ ድማ ዘለዓለም ዓለም ካብ ምስራቅ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን አሜን ስለ ፈጣሪነትካ አሜን ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ንኽብረካ ነመስግነካ ንገልግለካ ንግዛእካ ፍግሜልና ድማ ንሰግደልካ ሰዓት መዓልቲ ዝባረካልና ሰላም ዘውዓልካልና እጅ ድማ ናይ ጉባኤ እዚ ተኻፈልቲ ስለ ዝገበርካልና ክብርን ምስጋናን ንዓኻ ይኹን እዚ ሕጂ ንየፅልዮ ጸሎት አምላክና ስኻ ትሰምዖ ስኻ ትቕበሎ ግበረልና እንመሃሮ ቃልካ ድማ አምላክና አሰር አቦታትና ዘትሕዝ ብመንፈስ ዓብዩ ድማ ናብ ሰማይ ዘጠምት ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ድማ ኣፀብቀልና ኣብ ሕማም ዘለው ብፀሎት ዘክሩና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ግና ንኩሎም ትፈልጦም ኢኻ እሞ ብዓይኒ ምሕረትካ ጥምተልና እዙና ናፃናናዓልና ዝዓረፉ መንግስትኻ ውርሰልና ጠምዮም ፀሚኦም ዘለው ንስዓልና ብስጋብ ነፍሲ ተኣስሩ ፍትሓልና ፋሕ ዝበሉ ኣክበልና ዝወፈሩ ድሓን የትወልና ዝገሹ ድሓን መልእሰልና ወሊድና ንዕብዮም ዘለና ድማ ኣምላኽና ተባረኹ ተቐደሱ ንዓኻ ዝኾኑ ግበረልና ዝወለደ ኩሉ ይሐጉሰልና ቅዱስ እግዚአብሔር አምላክና ዝሃብካና ዕድመ ድማ ንጾም ንጸሎት ንስሓ ንቁርባን ንስነ ምግባር ክንበቃሉ ስኻ ርዳእና ብናይ ኣዴና ቅድስት ድንግል ማርያም አማላድነት ብናይ መላእክቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹ እውን ድንግል ኢኺ ቅደ እግዚአብሔር ፅባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስህቲ ደስ ይበልኪ ኃጢአትና ክሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለመነልና አሜን ይፍታህ ወይሽረይ እግዚእነ አምላከን ወዳነ ኢየሱስ ክርስቶስ ካኒጋ ቃና ሰራያት ያደምሳስ ያበሳ ወልዱ ለብሩ ከሳቴ ብርሃን አንቱም አብየ ቀናት ዋይ ዲያቆናት ሮን ሳይርጎ ጻናት በስምከም ኩንፍታኑን ጻነ ይረሰንስ ኩሏን ስማት እግዚኦ መሐረነ ክርስቶስ መልዓሰር ተኽልተ እግዚኦ መሐረነ ክርስቶስ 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 كمون بنت اجزتنا مريم مهرنا كرسوس مال عصر تغلطه بنت اجزتنا مريم مهرنا كرسوس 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 اذا سعديها من بارسقا قويتانا إيس كرسوس أم مقابرين مفز أنت ساعات معلتن إياه كمون دك أسام سالمس لزغونت كمون داتا قزي عد مسب تغصر ناي مسقانا صلوت سناي نقر نزقبرلنا فربها لزيابيهر أبون قويتنا أملغنا المدحنا إيس كرسوس نمسكنون لنا سويرنا رديناني حليونا نغربنا تقبلنا تمعقبنا نصنعنا كسعدا سعد يعونا بسحنايو الجوم بزعد السعلا زيان بكل زمن يوتنا بفصم سلام حلونا كل الزحزيابير أملغنا لمنا لنا وقويتنا እግዚአብሔር كل التحزاب بون قويتنا أملخنا مدحنا يسوع كرسوس لعلو كل جبرين من تقول جبرين أو اشتغل جبرين نمسكنك علينا سلسة ور كنا نزل دخلنا نزحل خنا نبخاون سلسة غرب كنا نتقبل كنا سلسة عو كنا نزتنا كنا
سعادة سعد يوم سلزب صحقنا نمسكنك وقويتا يقرب لنا ومفكر سب سلزن دمنك لنا كم محرد كون دللنا نزا قدس على الزيان كل زمن يوثنا نعقاب بنفرا بفصم سلامكم فتصمها بنا كل قناتن كل مكران حبون قولن زغني كل قبر سيطان مخرقوا فعصوات من لعل صلان وقويتا كبارح كاب كل حزب خاون ارح كاب زي ابزل زلنا يبوتاون ارح زطعم تحشن عزلنا تمانا مكربيتن كل حاجه صلان كرجل سلطان ذهب كان نسخه مخب كل خفاد حننا بالها نمبرنا فتنا يتتونا حدا ود خاويتنا مدحنا مدحنا يذكر سسمنت فرسب اللي بزغبر محرتن قراتان مساخا معر محوم زغنا منفس قدس مسغانان صنعتن كبرن بوزلك لو من كل سعان زل علم امين ناين الصحه مزمور 50 حدن واملاك مسالك محرني كم تعبيرها ابساي دمسس كاب ابساي صبيك حسبني كاب حاتياتي وين اطريني انا ابساي فلت اللخمو حاتياتي كل غزي بقدم ايو بزربا صادق فردخان نصون كاتركبسي انا نعقاطراي بدلكو اب قدمي اكاي غبركو نو بابسات ولدكو نيك اب حاتيات تنستني نو نحق وشتي خاطرليو ابحو انت محرني انت غصرس سمع زاطريني كبرلك صعدو صبني تنزغت كتكاين عصم تحغوساس بهتان حغوسنا اسمعني كزغاب حاتياتي كولو نبزل ابساي وندمسسو واملاح صوري لي بفطر لي صنوع منفس كاوشتي حدث كابغص كاي دربيني حغوس مدحان كامل سلي بفقادنيا منفس وندغفني مقدخان مفرس عمرهم ايه عطانا بخاكم اللسويم واملاح مدحاني كابعدادم عناقفني لساني صدق حال الكتب له يا قويتا افي مسغانا خنغرس خنا فريكفت مسوات بهب لكاني زي كونس مقرب كل كانره مسوات مرارايت وغونيها مسوات املاح سور منفسي واملاح نسبرن قطقط لبايتو نغونيها نصيم صغها سناي غبرلا مكاتات يرسالم ندا شوب مسوات صدقي بزحر مسواتي بملو مسوات بهكب لكايو شو ام مسويخا أرحوك أربلك أيوم هالليلويا صلاة كزياد كاس مكرسون قسين أملاقين مسجانا أربلو حاتياتيك حد قال لك إلمنو آمين. أبونا أبو ملاك السلام مزمور داويد مبل 230 كتصلي لنا أبونا أبي مرقيتا مزمور داويد مبل 230 حدن كتصلي لنا عونا دكتور صقاب مزمور داويد مبل 230 كلتن كتصلي لنا أنا مزمور داويد مبل 233 كتصلي ماما بري مزمور داويد مبل 234 كتصلي لنا ماما رزنت مزمور داويد مبل 237 كتصلي لنا حفتنا لولا مزمور داويد مبل 238 كتصلي لنا أبونا أبي ملاك السلام مزمور داويد مبل 241 كتصلي لنا أبونا أبي مرقيتا مزمور داويد مبل 242 كتصلي لنا حاونا دكتور صقاب مزمور داويد مبل 246 كتصلي لنا ماما بري مزمور داويد مبل 247 كتصلي لنا ماما رزنت مزمور داويد مبل 248 عاويل كتصلي لنا مزمور داويد مبل 248 هاليلويا نእግዚአብሔር ካብ ሰማያት አመስግኑ ኣብ ኣርያም አመስግኑ ኩልኩም መላእክቱ አመስግኑ ዘለኹም ሰራዊቱ አመስግኑ ኣትን ፀሓይን ወርሕን አመስግኑ ኣቱም ብሩሃት ከዋኽብቲ አመስግኑ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግኑ ንሱ ኣዚዙ ተፈጢሮም የሙሙ ንስም እግዚአብሔር የመስግኑ ንዘለዓለም ዓለም ኣቆሙ ዘይሓልፍ ሕግኻ ሃቦም ንእግዚአብሔር ካብ ምድሪ አመስግኑ ኣቱም ገበላት ባሕርን መዓሙቕን ኩልኩም ኣቱም ሓውን በረድን ኣሳሒታን ድመን ቃሉ እተስልጥ ህበቡላ ኣቱም ኣኽራንን ኮራቢትን ኩልኩም ፈረይቲ ኣእዋም ፅሕድታትን ኩልኩም ኣራዊትን ኩልኻትኩም እንስሳን ለመም እትብሉ ነፈርትን ኣዕዋፍን ነገስታት ምድርን ኩላትኩም ኣህዛብን
መሳፍንትን ኩላትኩም ፈረቲ ምድርን ኣጉባዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኑ ኣሎ ኣሜን ሃሌሉያ ሃሌሉያ ስለ ቃላት እግዚአብሔር ክብር ይመስገን አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ በኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርህ ንጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጽ ወለዱ ነቲ ኢየሱስ ሕፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኽን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረባኻ ንባርያኻ ብሰላም ተፋንው ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን አሜን ናሉላ እንሆ ኣብ ቅድሚ ትኹንዕ ፈራዲ ክኸውን ተዳልየ ኣለኹ እንሆ ኣብ ቅድሚ ትኹንዕ ፈራዲ ክኸውን ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኾነኒ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ ግን ከነፍሰይ ገና ኣብ መሬት ትነብሪ ካብ ሃለኽስ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነብ እውን ዘመስግኖ የልቦን እሞ ካብ ድቃስተይ ክትተንሲኺ ናብ መድሐንኪ ብንስሓ ኣምላኽ መሓረኒ ኣድሕነኒ እንዳበልኪ ተማሕፀኒ ስብሃት ለኣብ ለወልድ ለመንፈስ ቅዱስ አሜን ማማ ብረይ መዋዕል ሰብ ዘይውዳእ እሺ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንታይ ዝኸውን ሲ ነፍሰይ ንፁህ ዝኾነ ምክንያት መሃለወክ ነይሩ ግን ከ እቲ ፅዩፍ ዝኾነ ተግባራት ክን እቲ ሕማቅ እከይን ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢኣትኪ ተሰጢሕኺ ኣብ ተሸለልተና ክዳእ ስጋኺ ከለኺ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕን ዘርድን እስንብድ ነቲ ዘለኣለማዊ ፍርድኻ እንብርከኽ በቲ መለኮታዊ ነፀብራቕካ ብርሃንካ እንቀጥቅጥ ኣለኹ ኣነ ሕስም ድንስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ግበንኛ እየ እሞ ይቕረበለለይ እብል ኣለኹ ይእዘኒ ወዘልፈኒ ወለዓለም ዓለም ኣሜን ኣሜን ኣቡና ዶክተር ጽጋብ ኦ ንጽሕቲ ድንግል ونصرت دنقل نباريخ تقولتو صلا رديتك زركحي نتي أم حلنا كم معبل زقمات الكوف حسابات كابي الحقيقة تحممت نفسي بخنت نتأزي حالات في والله مو ناب صلاتن نقحنا بقسيا مخنياتو نسخي كاليتن محرات تلم من آلايت عدن إخي عدن من جهي وات نقصين أملاخي نقول يسوس كريستوس تسفى إخي አሜን آمين ማማረ ዘነት ወጎይታ በዛሬት እዚ ኣነ ዓሞ ብዘይ ሓጢኣት ክንሓድር ሓለወና ኦ ጎይታ በዛለይቲ እዚኣና ዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረከትካ ኣዝዩ ብዙሕ እዩ ቅዱስ ስምካ ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ኸ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ይስምዓልና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቁበልናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ
ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታዬ ንዓኻ በዲለ እየ እሞ መሓረኒ ነፍሰይ ኣድሕናን እናበልኩ እፅሊ ኣለኹ ኦ ጎይታዬ ኣባኻ ተወኪለ ኣለኹ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ብፅፅባሕ ሓቅነትካ ድማ ለይተለይቲ እዘንቱ ኣሜን እግዚአብሔር ይመስገን ሓፍትና ሉላ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦ ተቐመጠ ኣብ ህያዋን ምውታን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሰዓን ንዘለኣለም ዓለም ኣሜን አሜን ናባይ ድዩ ወቦና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅርበለልና ኦ ጎይታ ንሕማት ጽኻት ፀሓዮም ምንት ትቅዱስም ካይልካ ፈውሶም ኦ ጎይታ ነቶም ዝመቱ አቦታትና ናዴታትና ናሕዋትና ናሓትና ከዓ ነፍሶም አዕርፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና ኦ ካብ ኃጢአት ንጹህ ዝኾንካ ጎይታ ረድአና ልማናና ከዓ ተቀበለልና ክብርን ምስጋናን بفصل معرقن قدسنا نعخا يقبأ أمين أقويتا محرنا أقويتا محرنا أقويتا بارخنا أقويتا بقعات برنا مسكانا خمزيلنا خنصلي بسمايات تنبر ربنا سمكاي قدس من قصغات تمسا وقد كام تاب سمايكم ودمام دريقون علت مقبنا لمحبنا احنا نزودلنا بدلهم كم زحدقنا لهم بدلنا نعسانا ندقلنا وكفاد احنا ننبر أفتنا ايتتونا من قصنا حيلن كبر النزل علمنا تكايما أمين أوزت يا مريم بناي قدس جبريل ملاك سلامتا سلام لكلكم حنا غدن كليخي بسغاخون دنكليخي ادي جابير صوات غويتا سراوي سلام لكلكم نسخكا انس برختيخي فركرسكم بروخي اومل تصغا جابير مساخي اوفس تدس بلكي عطياتنا خسريلنا نفت ودغ يسوع كريستوس منتانا محرات لمن لنا امين ماما بري مسغانا نقدس دنگل مريم እሺ نحاتيات نفسنا حاديكم حرنا نب قويتا لمنلنا وقدست دنقل مريم ولادت أملاخ نزل إسب إمنت وأمالادت ناي ودخي يسوس كريستوس بحدقات حاتيات اتقونا لمنلنا وناي حق نقست دنقل سلام نبلكي ونا أمانيل أملاخنا زولت كلنا كرعات زرقنا سلامتنا قربلكي ودنقل بقويتا يسوس كريستوس تأمنت أمالادت حاتياتنا من أنت كحد قلنا تذكرنا أمين ماما رزنت متو صلوت ሃይማኖት هو عد حقنا برهان نخبركي وقدس دنقل ولاديت أملاخ مدهاني عالم سلز ولد كلنا نتيخ عن نفسنا سلز الحننا نمسكنكي وقويتنا نقصنا مدحانينا إيس كريستوس كبرنا عخايخون نسخانا حواريات مقصون نسمعتا تخليلون نتاركانات عللتون نبيت كريستيان تنعات نحاتان حرقت
ብሓደ ብዝመለኮቱ ስሉስ ቅዱስ ንበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርከና። ኣሜን አሜን። አቡነ ዶክተር ጽጋብ ናይ ሃይማኖት ጸሎት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መፅሓፍቲ ከም ተፃሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቡኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ሰረፀ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተክርስትያን ንኣምን ንሕድገት ሓጢኣት ምእንቲ ጥምቀት ንኣምን ትንሣኤ ሙታን ንዘለኣለም ዓለም ንመጽእ ህይወት ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ትርያላይሶን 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 ክርያላይሶን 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 ትርያላይሶን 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 ክርያላይሶን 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 ትርያላይሶን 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 ክርያላይሶን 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 ላይሶን ትርያላይሶን ትርያላይሶን ክርያላይሶን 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 ላይሶን ትርያላይሶን ትርያላይሶን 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 ክርያላይሶን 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 ላይሶን ትርያላይሶን ትርያላይሶን ክርያላይሶን ክርያላይሶን ላይሶን ትርያላይሶን ትርያላይሶን ክርያላይሶን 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 ክርያላይሶን ላይሶን ትርያላይሶን ሃፍተና ሉላ ቅዱስ ቅዱስ ድምፂ ተዓፅያ ትክላ መስለና ሓፍትና ሉላ ቅዱስ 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 እግዚአብሔር ጎይታ ሰራዊት ሰማይ ምድርን ብክብርን ብልግስን ሙሉኣት እየን። ኦ ንኩሉ እትመልክ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሃይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣቦና ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድሌትናን ብዘይድሌትና ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ክብድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረበለልና። ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን። ኦ ጎይታ ብቕዓት ግበር كم ምሕረትካ ምላክን ዋኮበክ ማበሳነ
بكم ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ሰማያት ስምካ ይቀደስ መንግስትኻ ትምፃእ ፈቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳናን ደገልና ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኣውዝት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕ መፍቀር ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓረቐናን ሕደገልናን ወኣምላኽ ሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክካ ለኣኸልና ብፀጋን ብርህራይን ትመፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ዕብወት መንፈስ ቅዱስ ምስጋና ይግባእካ ሕጂ ንዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅሎ ጸሎት ኦ ጎይታ መሓረና ምሕረትካ እውን ኣብዛሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማያትን ኣብ ምድርን ብክብረት ዝገለልካ ክርስቶስ እምን ኣምላኽና በዓል ነዊሕ ተገስን ብዙሕ ምሕረትን ብሰናያት ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት እትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን ኣንፅህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ልብር ድኣና ብህልውናን ክንዕቆ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕብሳና ደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን እግዚኣብሔር ይቀበሎ ሕጂ ድመሃሮ ድማ ኣምላኽ ኣብ ልብና ይሕድረልና ኣሜን ኣሜን ኣቦና ስለ ዝነበረና ናይ ጸሎት ጊዜ ንኣምላኽና ክብርን ምስጋናን ይኹኖ ንሎሚ ከም ፈቃድ ኣምላኽ ከምቲ ኩሉ ግዜ ኣብ ነፍሲ ወከፍ ሰሉስ ካብ ሰዓት 6 ክሳብ ሰዓት 8 ድሕሪ ቀትሪ እንመሃሮ ትምህርቲ ሃይማኖት ኣበው ንሎሚ ድማ ሃይማኖት ኣበው ናይ ቅዱስ ኤጲፋኒዎስ ምዕራፍ 55 ካብ ቁጥሪ 10 ጀሚርና ክነንብብ ኢና እግዚአብሔር ኣምላኽ ኣብ ማእከልና ተረኺቡ ምስጢሩን ጥበቡን ይግለጸልና ሃይማኖት ኣበው ምዕራፍ 55 ቁጥሪ 10 ሐዋርያ ጴጥሮስ እውን ሞት ክሕዞ ኣይክእልን እዩ ከም ዝበሎ ከምኡውን ጎይታ በዓሉ ንህይወተይ በጃ ሓሊፈ ክህባየ መሊሰ እውን ክወስዳ ስልጣን ኣሎኒ ከም ዝበለ መሊሱ እውን ሕያዋይ ጓሳ ኣነ ንህይወተይ በጃ ኣባጊዐ ክህብየ ኢሉ ኣሎ ቁጥሪ 11 ከም ብሓድሽ ነፍሰይ ክሳዕ ሞት ጓሃየት በለ መሊሱ እውን እንታይ እሞ ክብል ኦ ኣቦ ንነፍሰይ ካብዛ ሰዓት እዚኣ ኣድሕና ግንከ ምእንቲ ዝየ ዝመጻኩ እንሆ ከዓ
نزا ساعات زيا بتحكوا بله أبزاينا بتحنا نيرنا الشي نباب كي عدلكوا قدمي غريتا ماما هيوت وانجيل ماتيوس معرف عسران شدشن كاب سلاسة خساب سلاسان شعتن وانجيل ماتيوس معرف عسران شدشن كاب سلاسة خساب سلاسان شعتن حونا دكتور صقاب وانجيل يوحنس معرف عسر تخلته قطري عسران شوعتن عسران شومنتن كساب تبصون كم بحدش نفسي كسعمت قواهايت بله مليسون انتاي مخبليه او ابو ننفسي كابزا ساعات زيا ادحنا جن كمنت زي زمصاكو انه خا نزا ساعات زيا بصحوا بله كمين سيهم كلهم توهبات نزل ماتيوس معرف إسران شدشتن كاب سلاسة سكا سلاسان شدشتن مزمور مسقانا مزمور ناب دبر زيتي ديبو شعو يسوس بلوم نقاسا وقع انت أباقع انت اتن أباقع موقاس دما فحيبلا تصحيفو اللومو بزاليت زيا كل خاتكم بقاي كتعنقفو يخوم مستنساخو جنا ناب جليلا قدمكمي بيتروس كا كلهم اكوا بقاخا انت تعنقفو أنا قطو أعنقفني إلو ملسلو يسوس كابلو بزاليتي زي درهو خينك أو 3 ساعة كتكحدني إخا إلي بحق إولا كاللخو بيتروس مساخة نمومات انت ونون قطو أكحدك كان يبولو إتم دك مزامرتو دما كلاتهم كم أبولو دحرزي يسوس مساتاتهم جت سماني ناب اتبهال بوتا خدي ندك مزامرتو دما نابتي كيدي خسع زلي أبزي تقومتو بلو اوكي سقع شاعر مثلا نوسقع لهم برسالة نبيتروس نخلتي أم دكي زبدوسن تمالي اي كجهن كزن جمرة شعو نفسي سعمت أزيا وهي ألا أبزي كله مسايون نقحو بلوم قرب رحق إلو بقصو تدفيو تسألي بلون أبوي زكال انت خوينوس إذا تسوى أزياء خاباي تحلف جناخ ينسخاخم التدليون بر أنا 5 دليون أيكونن آمين امين وانجيل يوحنس معرف 12 كفقد 27 سقاب 28 حجيس نفسي قوهي ألا انتاي مخبل ايه أبو كابزا ساعات زياء أدحنني قناخة من تزي نابز ساعات زياء مساخو أبو نسم كأخبرو شعور كاب سماي أنا أخبيريو ألخو كم بحدشو كأخبرو إيه زبل دمس إيمسا امين قتيلا حنتن بابالاتنا اب مصحف إياسو معراف شمونت اب حدا 30 مشي ماما رزن مصحف إياسو معراف شمونت كاب حدا خساب 30 ماما رزنت الشي نباب قطر 12 كساب 14 بزعبا زنجر زي ملكوت بفقادو مئنت زا ساعات زيا 500 بزعبات مقوهاي كعا بحكي سب مخانو أفلته كم حدا خابقو مزتحت وقع زلو عبي نقوس امو ات عبي نقوس صلايو 5 سعر زفلت بمسعرو قنا اتن بأن زحالفلن هاجرات كم زتأفقا إذا عبي نقوس قنا ببلحاتو جزارسو أبكد متصلايو كم زسعر زمسل إيو اتتصلايو قنا نزي مسرعي جزارسو أهدأه بجزارسو وانت أمامنا بدحرز قنا اتعبي نقوس
ናብተን ሃገራት ተመሊሱ ኣብ ኢዱ ኣእተወን ነቲ ተቃራኒኡ ድማ ሓዞ ኩሉ ጥሪቱ ዘመተ ኩሉ ጉብሪ ከዓ ኣጥፈአ ይብል ኢያሱ 8:1-30 ኢያሱ ከተማ ዓይ ከም ዝተደምሰሰት እግዚአብሔር ድማ ንኢያሱ ኣይትፍራህ ኣይትሸበር ተዋጋኢ ዘበለ ህዝቢ ውሰድ ተንስእ እሞ ናብ ዓይ ደይብ ረአ ኣነ ንንጉስ ዓይን ንህዝቡን ከተምኡን ሃገሩን ኣብ ኢድካ ሂበካ ኣለኹ ከምቲ ንያሪኮን ንንጉሳን ዝገበርካዮ ንዓይን ንንጉስን ድማ ክትገብሩ ኢኻ ጥራይ ምርኳኣን ከብታን ንኣኻትኩም ማረኹ ብድሕሪ እታ ከተማ ድቡቕ ግበር በሎ ኢያሱ ከዓ ምስ ኩሉ እቲ ተዋጋኢ ህዝቢ ናብ ዓይ ክድይብ ተንስአ ኢያሱ ድማ 30,000 ሓያላት ጀጋኑ ሰባት ሓርዩ ብለይቲ ሰደዶም ከምዚ ኢሉ ከዓ ኣዘዞም ረኣዩ ነታ ከተማ ብድሕሪ እታ ከተማ ድቡቕላ ካብታ ከተማ ኣዚኹም ኣይትርሓቑ ኩልኩም ከዓ እተዳለኹም ኩኑ ኣነን እቲ ምሳይ ዘሎ ኩሉ ህዝብን ድማ ናብታ ከተማ ክንቀርብ ኢና ክኸውን ድማ እዩ ከምቲ ናይ ቀዳማይ ክቀባበሉና ምስ ወፁ ካብ ቅድሚኦም ክንሃድም ኢና ሽዑ ከምቲ ቀዳማይ ካብ ቅድሜና ይሃድሙ ኣለዉ ክብሉ እዮም እሞ ወፂኦም ክስዕቡናስ ካብታ ከተማ ክሳዕ እንስሕቦም ካብ ቅድሚኦም ክንሃድም ኢና እግዚአብሔር ኣምላኽኩም ንኣኣ ኣብ ኢድኩም ክህበኩም እዩ እሞ ንስኻትኩም ድማ ካብቲ እተደበቕኩምሉ ተንሲኡኩም ነታ ከተማ ሓዝዋ ክኸውን ድማ እዩ ነታ ከተማ ምስ ሓስኩምዋ ብሓዊ ተኩስዋ ከምቲ ቃል እግዚአብሔር ግበሩ እንሆ ኣዚዘኩም ኣለኹ ኢያሱ ድማ ሰደዶም ናብቲ ዝድብቁላ ኣብ መንጎ ቤተልኤም ዓይን ከይዶም ከዓ ኣብ ሸነኽ ምዕራብ ዓያ ተቐመጡ ኢያሱ ግና በታ ለይቲ እቲኣ ኣብ ማእከል ህዝቢ ሓደረ ንፅባሒቱ ድማ ኢያሱ ኣንጊሁ ተንስአ ነቲ ህዝቢ ቆፂሩ ከዓ ንሱ ምስ ዓበይቲ እስራኤል ቅድሚ እቲ ህዝቢ ናብ ዓይ ደየበ እቲ ምስኡ ዝነበረ ኩሉ ተዋጋኢ ዘበለ ህዝቢ ድማ ደየበ ቀሪቦም ከዓ ናብ መንፅር እታ ከተማ መፂኦም ብሰሜን ዓይ ሰፈሩ ኣብ መንጎኡን ኣብ መንጎ ዓይን ካብ ለሰ ነበረ ኣስታት 5,000 ሰብ ወሲዱ ኣብ መንጎ ቤት ኤልን ዓይን ብምዕራብ እታ ከተማ ድቡቕ ኣንበሮም ንብዘሎ እቲ ህዝቢ ነቲ ብሰሜን እታ ከተማ ዝነበረ ኩሉ ጭፍራን ነቶም ብምዕራብ እታ ከተማ ዝነበሩ ድቡቓትን ከምኡ ኣስፊሩዎም ኢያሱ ከዓ በታ ለይቲ እቲኣ ናብ ማእከል እቲ ለሰ ኸደ ኮነ ከዓ ንጉስ ዓይ እዚ ምስ ረኣየ ሰብ እታ ከተማ ቀልጢፎም ኣንጊሆም ተንስኡ እሞ ንሱን ህዝቡን ብግዚኡ ንእስራኤል ውግእ ክቀባበልዎም ናብ ቅድሚ እቲ ጎልጎል ወፁ ብድሕሪ እታ ከተማ ደቢቖምሉ ከም ዘለዉ ግና ኣይፈለጠን ነበረ ኢያሱ ብዘለዎን እስራኤልን ከዓ ኣብ ቅድሚኦም ከም እተሳዕሩ ብመገዲ በረኻ ኣቢሎም ሃደሙ ሽዑ ኣብታ ከተማ ዝነበሩ ኩሎም ህዝቢ ክሰግዎም ብኣውያት ተኣከቡ ኢያሱ ድማ ሰገጎዎም ካብታ ከተማ ከዓ ተሳሕቡ ኣብ ዓይን ኣብ ቤትኤልን ደድሕሪ እስራኤል ክስዕብ ዘይወፀ ሰብ ኣይተረፈን ነታ ከተማ ብክፍታ ሓዲጎምዋ ደድሕሪ እስራኤል ሰዓቡ እግዚአብሔር ድማ ንኢያሱ ንዓ ኣብ ኢድካ ክህበካ እየ እሞ እቲ ኣብ ኢድካ ዘሎ ኩናት ናብኣ ኣቢልካ ዘርግሐዮ በሎ ኢያሱ ከዓ ነቲ ኣብ ኢዱ ዝነበረ ኩናት ናብ ከተማ ኣቢሉ ዘርግሖ እቶም ተደቢቆም ዝነበሩ ድማ ንሱ ኢድ ምስ ዘርግሐ ቀልጢፎም ካብ ስፍሮኦም ተንስኡ እሞ ጎዮም ናብታ ከተማ ኣተው ሓዝዋኻ ቀልጢፎም ድማ ብሓዊ ተኮስዋ እቶም ሰብ ዓይን ድሕሪኦም ግልፅ እንተበሉ እንሆ ከዓ እትኪ እታ ከተማ ንሰማይ ክድይብ ረኣዩ ሽዑ ናብዚ
ኮነ ናብቲ ክሃድሙ ክእለት ኣይነበሮምን። እቶም ንበረኻ ኣቢሎም ዝሃደሙ ህዝቢ ከዓ ናብቶም ሰጎግቶም ኣቢሎም ተመልሱ። ኢያሱን ብዘለዉ እስራኤልን እቶም ድቡቓትን ነታ ከተማ ከም ዝሓዝዋ ትኪ እታ ከተማ ንላዕሊ ከም ዝደይበ ምስ ረኣዩ ተመልሱ እሞ ንሰብኣይ ቀተልዎም። እቲኣቶም ከዓ ክቀባበልዎም ካብ ከተማ ወፁ። ሽዑ እዚኣቶም በዚ እቲኣቶም ከዓ በቲ ኣብ ማእከል እስራኤል ኮኑ። ንሳቶም ድማ ሓደ እኳ ከየትረፉ ከየምለቑን ቀተልዎም። ንንጉስ ዓይ ከዓ ብሂወቱ ከሎ ሒዞም ናብ ኢያሱ ኣምፅዎ። ኮነ ከዓ እስራኤል ነቶም ኩሎም ሰብዓይ ኣብቲ ዝሰገግዎም ዝነበሩ ኣብ ግራውቲ ኣብ በረኻ ቀቲሎም ምስ ወድኡ ንሳቶም ክሳዕ ዝውድኡ ከዓ ኩሎም ብስሕለት ሰይፊ ምስ ወደቁ ሽዑ ብዘለዉ እስራኤል ናብ ዓይ ተመልሱ እሞ ንኣኣ ብስሕለት ሰይፍ ወቕዕዋ። እቶም በታ መዓልቲ እቲኣ ዝወደቁ ኩሎም ካብ ሰብኣይን ካብ ሰበይትን ኩሎም ሰብ ዓየ 12,000 ኮኑ። ኢያሱ ድማ ንብዘለዉ ሰብዓይ ክሳዕ ዝጠፍኡ ነታ ኩናት ዝዘርግሐት ኢዱ ኣይመለሳን። እስራኤል ከምቲ እግዚኣብሔር ንኢያሱ ዝኣዘዞ ከብትን ምርኮ እታ ከተማ እቲኣን ጥራይ ማሪኾም ወሰዱ። ኢያሱ ከዓ ንዓይ ብሓዊ ኣንደዳ ክሳዕ ሎሚ ከዓ ዑና ኩምራ ዘለኣልም ገበራ። ንንጉስ ዓይ ድማ ክሳዕ ምሸት ኣብ ኦም ሰቆሎ። ፀሓይ ምስ ዓረበት ከዓ ኢያሱ ነቲ ርእስኡ ካብ ኦም ከውርድዎ ኣዘዘ። ኣብ ኣፍ ደገ እታ ከተማ ደርበይዎ። ኣብ ልዕሊኡ ድማ እቲ ክሳዕ ሎሚ ዘሎ ዓብይ ጨርሒ እምኒ ጨርሑ። ሽዑ ኢያሱ ንእግዚኣብሔር ኣምላኽ እስራኤል ኣብ ከረን ዒባል መሰውኢ ይሰራሓሉ። ስለ ቃላቱ እግዚአብሔር ይክበር ይመስገን። እቲ ምስጋዕ 30 ነይረ መስለኒ። أوه قال وتسمع لنا قتلنا بقطر 15 زلا نبابنا ماما بري وانجيل ماتيوس معراف 10 كاب 17 كساب 10 دحري أدلا خاء قطر 16 حفتنا لولاخ تدالوي وانجيل ماتيوس معراف 16 قطر 10 كلتن نباب قطر 16 كومو دما غويتانان مدحنينان ኢየሱስ ክርስቶስ ካብ ሞት ኣይፈርሐን ኣቐዲሙ ንደቀ መዛሙርቱ ኣብ መንገዲ ምስኡ ከለዉ ወዲ ሰብ ክርስቶስ ኣብ ኢድ ሓጥኣን ሰባት ክወሃብ እዩ ክስቀል ክቕተል እውን እዩ ኣብ ሳልሳይ መዓልቲ ክትንስእ እዩ በሎም ማቴዎስ 10:17 ማቴዎስ 10:17 ኢየሱስ ናብ ኢየሩሳሌም ክድይብ ከሎ ነቶም 12 ደቂ መዛሙርቱ ንበይኖም ናብ መገዲ ወሰዶም በሎም ድማ እንሆ ናብ ኢየሩሳሌም ንድይብ ኣለና ወዲ ሰብ ከዓ ንሊቃውንቲ ካህናት ንጸሓፍትን ኣሕሊፉ ክወሃብ ሞትን ክፍረዶ እዩ ከላግጽሉን ክገርፍዎን ክሰቕልዎን ንህዛብ ኣሕሊፎም ክህብዎ እዮም ብሳልሳይቲ መዓልቲ ክትንስእ እዩ ሽዑ ኣደ ደቂ ዘብዴዎስ ምስ ደቃ መጸት ተደፊኣ ድማ ካብኡ ገለ ለመነት نباب قطر 16 حفتنا لولا نباخيا وانجيل ماتيوس 16:22 ጴጥሮስ ከዓ ጎይታይ ይባልህ ካብ ባዳኣ እዚ ነገር እዚ ኣባኸ ኣይውረድ በሎ ጎይታ ከዓ ካባይ ረሓቕ ሰይጣን ንስኻ ናይ ሰብ እምበር ናይ እግዚኣብሔር ኣይተሓስብኒ ኢኻ ብምባል ገሰጾ ማቴዎስ 16:22 ጴጥሮስ ከዓ ንበይኑ ገይሩ ይባልህካ ባዳኣ ጎይታይ እዚ ኣይበፅሓካን ኢሉ ዝገንሖ ጀመረ سام قالنا أوه كثيرا دلا ماما هيوت وانجيل ماتيوس معراف 27 كاب 39 كساب 43 دحريا ممرت مني تيغي تدالوي نباب قطر 17 كمتتم كحت زبلوو اذا صوا ازيا خيستي كابو تحلف زلمنن زصلين كاموت فريح انت دا خوينو
كمي إلهم حجي آمنوا كموت فريحو انت زخونسي اتزرخبو ندك مزامرتو منجرم نبره ማቴዎስ 27 اوكي 39 ሓለፍቲ ድማ ርእሶም እናነቕነቑ እታ ንቤት መቕደስ ኣፍሪስካ ብ3 መዓልቲ እትንህትነፅ ርእስኻ እስኪ ኣድሕን ወዲ ኣምላኽ እንተኮንካ ካብ መስቀል ወረድ እናበሉ ይፀርፍዎ ነበሩ። ከምኡ ድማ ሊቃውንቲ ካህናት ምስ ፀሓፍትን ዓበይትን ኮይኖም የላግፅሉ ነበሩ ከምዚ ኢሎም ንኻልኦት ኣድሓኖም ርእሱ ግና ከድሕን ኣይከኣለን። ንጉስ እስራኤል እንተኮይኑስ ሕጂ ካብ መስቀል ይውረድ ንሕና ከዓ ብኡ ክንኣምን ኣምላኽ ተኣሚኑ እዩ ድማ ወዲ ኣምላኽ እየ ኢሉ ኣሎ እሞ ሰሚርዎ እንተ ኮይኑስ ሕጂ የድሕኖ ካብኣዲ ሓቂ ወላ 44 ክውዳእ ምሳ كساب 43 ኦኬ እሺ ቴንክ أيوة تسمعنا قتيلا دلوا نباباتنا أبوتر عسرا ممهر تمنيت تنبيت إساياس معرف 4 كلتن كاب حدا خساب 4 حاونا دكتور صقاب وانجيل ماتيوس معرف 10 خلته كاب 10 شد الشخص 10 شومنته نباب قصري 10 شومنته كساب عسرا جناخه بز ነገር እዚ ዝጸለየን ዝለመነን ጸላይኡ ካብ ሞት ከም ዝፈርሐ ክሓስብን ክርእን እሞ ንኣይሁድ ኣለዓዒሉ ኣብ ልዕሊኡ ከተንስእ ክቐትልዎ ሽዑ ብሞቱ ንኹሎም ሙታት ህይወት ምእንቲ ክወሃብ እዩ ከመይ ምእንቲ እዚ ስርዓት እዚዩ ሰብ ዝኾነ ስለዚ እግዚኣብሔር ሞተ ክትሰምዕ ከለኻ ኣስተውዕል ሞቱ ስለምንታይ ኮነ በየናይ ምሳሌ እዩ በል እነሆ ጴጥሮስ ነገር ሞቱ ከምዝናበለ ነገረካ ብመንፈስ ሕያው ክነሱ ብስጋ ሞተ መለኮት ብህላዊ ሕማም ስጋ ዘይቀርቦ ክነሱ ብፍቃዱ ሕማም ስጋ ተቀበለ ካብ ቀዳማዊነቱ ከይተለወጠ መከራ ስጋ ከይተንከፎ ከም ቀደሙ ነበረ ካብ ወገን መናፍቃን ንክርስቶስ እትዛረብ ነፍሲ ነይራቶ እያ እዚ ዝበልካዮ ባህ አየብለናን እዩ ነዚ ዘፍርሶ ድማ ኣብ ቅዱሳት መጽሓፍቲ ዝፍለጥ እዩ ከመይ ነቢ ኢሳይያስ እግዚአብሔር አብ ከም ዝበለ ነፍሰይ ዝሰመረቶ ዘፍቅሮ ወደይ እዚዩ በለ ዝብል ሰብ እንተሎ ትንቢት ኢሳያስ ምዕራፍ 42 ካብ ቁጥሪ 1 ክሳብ 4 እንሆ ዝድግፎ ባርያይ ሕሩየይ ነፍሰይ ብኡ ባህ ዝብላ መንፈሰይ ኣብ ልዕሊኡ ኣሕዲረ ኣለኹ ንሱ ነህዛብ ፍትሒ ከውፀሎም እዩ ኣይክጭድርን ድምፁ ዓው ኣቢሉ ከዓ ኣብ ኣደባባይ ኣይከስምዕን እዩ ጭፍሎቅ ሻምብቆ ኣይክሰብርን ተኻኺ ጥዋፍ ድማ ኣይከጥፍእን እዩ ፍትሒ ብሓቂ የውፅእ ፍትሒ ኣብ ምድሪ ክሳዕ ዝምስረት ሓይሉ ኣይሓምቕን ኣይሕለልን ደሴታት ከዓ ሕጉ ክበፅሓ እየን ኣሜን ስለዝተዋሃበኒ ዕድል መስክን ኣገልግሎት ከባርክ ይጓል ወንጌል ማቴዎስ ምዕራፍ 12 ካብ 16 ክሳብ 18 ከየግሃድዎ ድማ ኣሕሚሙ ኣዘዞም እቲ ብነቢ ኢሳያስ ዝተባሃለ ክፍጸም ከምዚ ዝብል እንሆ ዝሓረኽዎ ጊልያይ ነፍሰይ ዝሰመረቶ ፈታውየይ ኣብኡ መንፈሰይ ክሕድር እየ ንሱ ድማ ንህዛብ ፍትሒ ከውፅኣሎም እዩ ኣሜን አሜን ቀፂላ ኣብ ቁፅሪ 21 ዘለዋ ንባባትና
ማማረ ዘነት ወንጌል ማቴዎስ ምዕራፍ 16 ቁጥሪ 38 አዴና አይን ዓለም እንኳ በሰላም አትኽን ወንጌል ዮሐንስ ምዕራፍ 10 ቁጥሪ 18 ንባብ ቁጥሪ 21 እዚ ብዛዕባ አብ እዩ እንተተባህለ አብ ነፍሰይ ስለ ዝበለ ንአብ ነፍሲ ከም ዘላቶ ክትዛረብ ዶ ትኽእል ኢኻ አብ ነፍሰይ ብምባሉን ደኣ አብ ነፍሲ ከም ዘላቶ ዝሓስብከ ኣየናይ ዳንደ እዩ ከምኡ እውን ብዛዕባ ወልድ ነፍሰይ ጓሃየት ንነፍሰይ ክወስዳን ከተንስኣን ስልጣን ኣለኒ ብምባሉ ብዛዕባ ወልድ ከምዚ ክትዛረብከ ከመይ ኢልካ ትኽእል ወንጌል ማቴዎስ 26:38 ሽዑ ነፍሰይ ክሳዕ ሞት ኣዝያ ጉህያ ኣላ ኣብዚ ኩኑ ምሳይ ንቑሑ በሎም ባለወት ስምዓልና ኣዴና ኣይን ዓለም እሺ ከመይ ውዒልኩም ቁርና ኣምላኽ ይኹን ወንጌል ዮሐንስ 10:18 ደሓገ እዋ ኣራይ ባዕለ እየ በጃ ዘሕለፍኩ እምበር ካባይ ዝወሰዳ የልቦን በጃ ከሕልፋ ስልጣን ኣሎኒ መሊሰ ክወስዳውን ስልጣን ኣሎኒ ነዛ ትእዛዝ እዚኣ ካብ ኣቦይ እየ ዝተቐበልኩዋ ክብሪ ምስጋና ንኣምላኽ ይኹን ኣሜን ኣብ ቁጥሪ 13 ዘላ ንባብና ማማ ብረይ ካልአይቲ መልእክቲ ጴጥሮስ ምዕራፍ 3 ቁጥሪ 16 ካልአይቲ መልእክቲ ጴጥሮስ 3:16 ንባብ 22:23 መናፍቃን ነዚ በሉ በዚ ምክንያት ከዓ ነፍሲ የብሉን በሉ ከመይሲ ንአብ ነፍሰይ ስለ ዝበለ ነፍሲ ኣላቶ ምባል ከም ዘይግባእ ግናኸ ከምዚ ዝበለስ ብምሳሌ ጥራዩ ይብሉ ነዚ ከዓ ብመጠን ዕብደቶም እዮም ዝተዛረቡ በዚ ምክንያት ከዓ ነፍሲ የብሉን በሉ ከመይሲ ንአብ ነፍሰይ ስለ ዝበለ ነፍሲ ኣላቶ ምባል ከም ዘይግባእ ግናኸ ከምዚ ዝበለስ ብምሳሌ ጥራዩ ይብሉ ነዚ ከዓ ብመጠን ዕብደቶም እዮም ዝተዛረቡ ኣቱም ዓያሹን ዕውራት ልብን ከመይ ጌርኩም ብዘይኮነ ነገር ትካትዑና ኣቐዲምና ጎይታና ሰብ ብምዃኑ እቲ ዛረብ ነፍሲ ከም ዘላቶ ብምስክርነት ቃል ቅዱሳት መጽሓፍቲ ነጊርናኩም ነርና ከመይ ጌርኩም ደኣ ነቲ ቃል መጽሓፍቲ ናብ ዘይቅኑዕ ኣባሃህላኹም ትልውጥዎ ኣለኹም ማማ ብረይ ካልአይቲ መልእክቲ ጴጥሮስ 3:16 ካልአይቲ መልእክቲ ጴጥሮስ 3:16 ንሱ ኣብ ኩላተን ደንቤታቱ ድማ ነዚ ነገር እዚ ክዛረበሉ ከሎ ኣብኡ ንምስትውዓሉ ዝሽግር ሓይሉ ነገር ኣሎ እቶም ደናቁርቲ ዘይፅኑዓትን ከምቲ እቲ ካልእ ፅሑፋት ንጥፍኣት ርእሶም ዝጠዋዊዎ ገይሮም ይጠዋዊዩ ኣለዉ ደጊም ኣቱም ፍቁራተይ ነዚ ቅድሚ እናፈለጥኩምሲ ብስሕተት እቶም ስዲ ዝኸዱ ዘለዉ ተስሒብኩም ካብ ፅንዓት ርእስኹም ከይትወድቁ ተሓለዉ ብፀጋን ብፍልጠት ጎይታናን መድሓንያን ኢየሱስ ክርስቶስ ደኣ ዕበዩ ንዑ ሕጅን ንመዓልቲ ዘለኣለም ክብሪ ይኹኖ ኣሜን ኣሜን 18 ኣብ ቁጥሪ 14 ዘላ ንባብና ሓፍትና ሉላ ትንቢት ኢሳይያስ ምዕራፍ 42 ካብ 1 ክሳብ 4 ትድገም እያ ደላ መምህርቲ እምኒት ኣንቢባታ ፀኒሓ ንባብ ቁጥሪ 14 ንስኻትኩም ሲ ነቲ ዘይልወጥ ቃል መጽሓፍ ክትልውጡ መጽሓፍ ነቢ ኢሳይያስ ነፍሰይ ዝሰመረቶ ዘፍቅሮ ወደይ እዝዩ ስለ ዝበለ ደኣ ከመይ ጌርኩም ንኣብ ነፍሲ ኣላቶ ትብሉ ኣለኹም ኢሳያስ 42 ካብ 1 እስካብ 4 እነሆ ዝድግፍ ባርያይ ሕሩይ ነፍሰይ ብኡ ባህ ዝብላ መንፈሰይ ኣብ ልዕሊኡ ኣሕዲሩ ኣሎ ንሱ ንህዝቢ ፍትሒ ከውፅኣሎም እዩ
ኣይክጭድርን ድምፂ ዓዋቢሉ ከዓ ኣብ ኣደባባይ ካይስምዕን እዩ። ጭፍሉቕ ሻምብቆ ኣይክሰብርን ተኸኻ ተኸኺ ጠዋፍ ድማ ኣይክጥፍእን እዩ። ፍትሒ ብሓቂ የውፅእ ፍትሒ ኣብ ምድሪ ክሳዕ ዝምስረት ሓይሉ ኣይሓምቕን ኣይሓልፍን ደሴታት ከዓ ሕጉ ኣይክፀራን እየን። ቃልዎ ተስማዕልና ኣብ ቁጥሪ 17 ዘላ ንባብና ማማ ሂወት ሓድጉ ኦሪት ዘፍጥረት ምዕራፍ 2 ቁጥሪ 7 ዘፍጥረት 2:7 ንባብ 25 ክሳብ 27 ኣብ ንወዱ ነፍሰይ ዝሰመረቶ ዝበለ ብዛዕባ መንፈስ ቅዱስ ይምበር ብዛዕባ ስጋዊት ነፍሲ ኣይኮነን። ከመይ ኣብ ከም ወዱ ስጋ ኣይተዋሃሃደን ከምኡውን ቀያይሳውያን ስጋ ጎይታና ነፍሲ የብሉን በሉ። አርዮሳውያን ውን አርዮስ ውን ኣብ ወንጌል ቃል ስጋ ኮነ እዩ ዝበለ ቃል ስጋን ነፍስን ኮነ ኣይበለን በለ። ስለዚ ኣነ ንኩሎም ዘረብኦም ክምልሰሎም እየ። ከመይ መጽሓፍ እግዚአብሔር ካብ ምድሪ መሬት ወሰደ ንሰብ ከዓ ፈጠሮ ይብል። ንሰብ ፈጠሮ ብምባሉ ከዓ ምእንቲ ነቲ ኣብ ሰብ ዘሎ ኩሉ ፍጥረት እዩ። ዘፍጥረት 2:7 ንፍጥረት 2:7 ከዓኒ እግዚአብሔር ኣምላኽ ከዓ ንሰብ ካብ ሓመድ ምድሪ ይገበሮ ኣብ ኣፍንጭኡ ድማ ትንፋሱ ህይወት ኡፍ በለሉ እሞ እቲ ሰብ ህያው ነፍሲ ኮነ። ቃልዎ ተስማዕልና አሜን። ቀፂላ ደላ ኣብ ቁጥሪ 28 ዘላ ንባብና ማማ ትምኒት ወንጌል ዮሃንስ ምዕራፍ 1 ቁጥሪ 14 ከምኡ ድማ ቃል ስጋ ኮነ ኢሉ ክዛረብ ከሎ ብዘይ በይና ሓጢኣት እንሆ እቲ ኣብ ስጋ ዘሎ ኩሉ ኣለዎ ማለቱ እዩ። ወንጌል ዮሃንስ 1:14 ወንጌል ዮሃንስ ምዕራፍ 1 ቁጥሪ 14 እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከምቲ ክብሪ ናይቲ ሓደ ወዲ ነብኡ ርኢና። አሜን። ቃልዎ ተስማዕልና ቀፂላ ደላ ንባብና ኣብ ቁጥሪ 31 ኣዴና ኣይን ዓለም ትንቢት ኢሳይያስ ምዕራፍ 40 ቁጥሪ 18 እሺ ንባብ ቁጥሪ 19 ክሳብ 31 ዳግም ድማ እግዚአብሔር ንሰብ መንፈስ ልቢ ጸላም ከብዲ ኮላሊት ኣምዑት ሰራውር መትንታት ኩሉ ህዋሳት ስጋ ብውሽጥን ብደገም ፈጠረሉ። እዚ ሁሉ ንሰብ ዝተፈጥረሉ ቅኑዕ እዩ። መጽሓፍ ከዓ ነዚ ሁሉ ኣምሳላት ኣይዘከረን። ግናኸ እግዚአብሔር ንሰብ ፈጠሮ በለ። ንሰብ ፈጠሮ ብምባሉ ነዞም ዝዘከርናዮም ንኩሎም ኣምሳላት ዘይተዛረበ ከምቲ ኣቐዲምና ኣምሳላት ሰብ ዝዘከርናዮ ንጎይታ ድማ ፍጹም ነፍስን ስጋን ከም ዘለዎ ኣጸቢቕና ተረዳእና። ብኡ እቲ ንሰብ ዝበጽሖ ዘበለ ብዘይ በይና ሓጢኣት በጽሖ ከመይ ከይጸምዕን ከይጠምን ከይደክምን ንመለኮቱ ብህላዊኡ ጉድለት የብሉን። ከምቲ ጽሑፍ ኣይደክምን ኣይጠምን ኣይጸምዕን ምስጢሩ እውን ኣይፍለጥን እዩ ዝበሎ እዩ። ኢሳይያስ 40:28 ኢሳያስ 40:28 እቲ ንወሰናት ምድሪ ዝፈጠረ እግዚአብሔር ንዘለዓለማዊ ኣምላኽ ከም ዝኾነ ከም ዘይደክም ከም ዘይሕለልን ኣእምርኡ ከዓ ከም ዘይምርመርን ኣይትፈልጡን ዶ ኣይሰማዕኹምን ዶ ኸ ኣብኣደ ሓቂ እዋ 18 ጥራይ ቀፂሉ ኣብ ቁጥሪ 33 ንባባት ኣለዋና ሓውና ዶክተር ጽጋብ ወንጌል ማቴዎስ ምዕራፍ 4 ቁጥሪ 3
ማማረ ዘነት ወንጌል ማቴዎስ ምዕራፍ 8 ቁጥሪ 24 ማማ ብረይ ወንጌል ዮሐንስ ምዕራፍ 4 ቁጥሪ 6 ሓፍትና ሉላ ወንጌል ዮሐንስ ምዕራፍ 19 ቁጥሪ 28 ንባብ ቁጥሪ 32 33 ንሕና ግና መድሓኒና ኢየሱስ ክርስቶስ ብህላዊ መለኮቱ ሕማም ዘይብሉ ክነሱ ብስጋ ከም ዝሓመመ ንፈልጥ ኢና እቲ ካብ ሰማይ ዝወረደ ኣብ ምድሪ ብስጋ ዝተገልጸ ቃል ከዓ ብስግኡ መከራ ክቕበል ተገብኦ ብሓቂ ስጋ ዘይብሉ ምትሃትዩ ኣይትበል እንታይ ደኣ ኩሉ እቲ ዝዘከርናዮ ኣምሳላት ሰብ ኣለዎ ኣስዒቡ እቲ ዝዘከርናዮ መከራ ተቐበለ ንሱ ድማ ድቃስ ጥሜት ጽምኢ ድኻም ኣብ ሰብ ዘሎ ኩሉ ባህርያት ሰብ እዩ እዚ ኩሉ ዝበፅሖ ድማ ሰብ ብምዃኑ እዩ ወንጌል ማቴዎስ ምዕራፍ 4 ፍቕዲ 3 እቲ ፈታኒ ድማ መፅዩ ወዲ ኣምላኽ እንተ ኮንካስ እዚ እማን እንጌራ ክኸውን በሎ ወንጌል ማቴዎስ ምዕራፍ 8 ቁጥሪ 24 እንሆ ከዓ ማዕበል ነታ ጃልባ ክሳዕ ዘጎልብባ ኣብቲ ባሕሪ ዓብይ ምንዋፅ ኮነ ንሱ ግና ደቂሱ ነበረ ማማ ብረይ ወንጌል ዮሐንስ 19:28 ድሕሪ ኢየሱስ ኩሉ ከም ዝተፈጸመ ማማ ረዘነትኩም ሕጅን ቢብኪ هو 19:28 كأناتي ዮሐንስ 4:6 لقدميا الله هو مس آية هو ዮሐንስ 4:6 حرشي እሺ ዮሐንስ 4:6 ኣብኡኻ ኤላ ያዕቆብ ኣሎ ኢየሱስ ከዓ ብምኻድ መገዲ ደኺሙ ኣብ ጥቓ እቲ ኤላ ተቐመጠ እቲ ግዚኡ ሳድሰይቲ ሰዓት ኣቢሉ ነበረ ካብ ሰማርያ ከዓ ሰበይቲ ማይ ክትቀድሕ መጻት ኢየሱስ ድማ ማይ ኮታ ኣሲኒ በላ ደቂ መዛሙርቱ ግና ዝብላዕ ክዕድጉ ናብ ከተማ ከይዶም ነበሩ ኣይሁድ ምስ ሳምራዊት ከይተባበሩ እዮም እሞ እታ ሳምራዊት ሰበይቲ ንስኻ ኣይሁዳዊ ክንስኻስ ካባይ ካብ ሳምራዊት ሰበይቲ ደኣ ከመይ ኢልካ ማይ ክሰቲ ትልምነና ኣለኻ በለቶ ኢየሱስ ድማ ህያው ኣምላኽን እቲ ኣሲኒ ዝብለኪ ዘሎ መን ምዃኑ እንተትፈልጥስ ንስኺ ግዳ ብለመንክዮ ነርኪ ንስኺ ማይ ህይወት መሃበኪ ነይሩ ኢሉ መለሰላ እታ ሰበይቲ ድማ ጎይታይ መቕድሒ የብልካን እዚ ዒላ ከዓ ዓሚቕ እዩ እቲ ማይ ህይወት ደኣ ካበይ ትረኽቦ ንስኻ ዶ ካብቲ ነዚ ዒላ እዚ ዝሃበና ንሱን ምስ ደቁን ማሉን ኣብኡ ዝሰተየ ኣቦና ያዕቆብ ተዓቢ ኢኻ በለቶ ኢየሱስ ድማ መለሰላ ካብዚ ማይ ዝሰቲ ዘበለ መሊሱ ከም ክጸምእ እዩ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለኣለም ኣይጸምእን እዩ እታ ሰበይቲ ከዓ ጎይታይ ከይጸምእ እሞ ክቐድሕ ድማ ናብዚ ክወርሲ ካብቲ ማይቲ ሃበኒ በለቶ ኢየሱስ ከዓ ኪዲ ሰብኣይ ክጸውዒ ናብዚ ንዕ በላ እታ ሰበይቲ መሊሳ ሰብኣይ የብለይን በለቶ ኢየሱስ ከዓ በላ ሰብኣይ የብለይን ብምባል ክስቁኑዕ ተዛረብኪ 5 ሰብኣይ ነይሮምኺ እዮም እሞ እዚ ሕጂ ምሳኺ ዘለውን ኣይ ሰብኣይክን እዩ እዚስ ሓቂ ተዛረብኪ እታ ሰበይቲ በለቶ ጎይታይ ንስኻ ነቢ ምዃንካ እርኢ ኣለኹ ኣሜን 19 ሳዲያደ ወደይ هو ዮሐንስ 4:6 እሺ ዮሐንስ 19 ቁጥሪ 28 ድሕሪ እዚ ኢየሱስ ኩሉ ከም ዝተፈጸመ ፈሊጡ
እቲ ጽሑፍ ምእንቲ ክፍጸም ጸማእኩ በለ። ኣሜን። ካልኦት ተስማዓልና ሕራይ ንሎሚ ከም ፈቓድ ኣምላኽ ኣብዚ ከኣኽለና እዩ ክሳብ ቁፅሪ 33 ኣንቢብና ኣለና። ክብርና ኣምላኽ ይኹን። ሕራይ ካብዚ ቀፂልና ከምቲ ልሙድ ካብ ጉባኤ መሰጋገሪ መዝሙር ክህልወና እዩ። መዝሙር ካብ ጉባኤ ዝተዳለኹም እንተሃሊኹም ብፍላይ ከዓ ዘሚርኩም ዘይትፈልጡ እንተሃሊኹም መድረኽ ናባኹም። እሺ መዝሙር ድዝምረልና ወድምኔት ሓፍቲት ብልመሲል እንሞ ክፍትን ደሞ ሽማ ማረዘነት ድላዋይ ተዳለኹን እሞ ፍትና ድሓነይ ብስምካ ተኣሚነ ትብል መዝሙር ክፍትና ኣቦን ወድን መንፈስ ቅዱስን ሓደ ኣምላክ ኣሜን። ድምፂ ተፊኣት ክላ ሶሪ ኣገሜል ብስምካ ተኣሚነ ኣይትግደፈኒ ንጸላእየይ ሰይጣን ኣይትሃበኒ ሰላመይኻ ጎይታይ ሓጎስ ዕረፍተይ መንገደይ ኣቕንዓለይ ሓሊፍካ ቅድመይ ብስምካ ተኣሚነ ኣይትግደፈኒ ንጸላእየይ ሰይጣን ኣይትሃበኒ ሰላመይኻ ጎይታይ ሓጎስ ዕረፍተይ መንገደይ ኣቕንዓለይ ሓሊፍካ ቅድመይ ዘለኒ እኳ ዘይብለይ ተኾንኩ ድኻ ሰላመይ ግን ሙሉእ እዩ ምሳይ ተለኻ ብጸጋብ ኣቦታተይ ባሪኽካኒኻ መድሓኒ ናይ እስራኤል ልዕል በሊኻ ወትሩ ነበረለይ ዘለዓለም ከቢርካ ብስምካ ተኣሚነ ኣይትግደፈኒ ንጸላእየይ ሰይጣን ኣይትሃበኒ ሰላመይኻ ጎይታይ ሓጎስ ዕረፍተይ መንገደይ ኣቕንዓለይ ሓሊፍካ ቅድመይ ናይ ፈተናይ መፍትሒ ኢኻ ነፍሰይ ንስኻ ንጸልማት ኣስክረኒ ቤትካ ኣርሒኻ ብምጽናዕይ ሂብካኒ ንብዙሕ ዘመን መዓዝ እሞ ወዲቑ ባኻ ዝእመን ከይሞተ ይነብር ኣባኻ ዝኣምን ብስምካ ተኣሚነ ኣይትግደፈኒ ንጸላእየይ ሰይጣን ኣይትሃበኒ ሰላመይ ኢኻ ጎይታይ ሓጎስ ዕረፍተይ መንገደይ ኣቕንዓለይ ሓሊፍካ ቅድመይ ይቕሬታን በረኸትካን ከቢቦምኒ መፈንጠርያ ጸላኢ ከየድክመኒ ብጽድቅኻ ክሕጎስ ንኽባራታ ንሓዘነይ ድብሶ ንኽጸናና ድንቂ ይውሕለትካ ነጊርካ ዘይውዳእ ብስምካ ተኣሚነ
ኣይትግደፈኒ ንጸላእየይ ሰይጣን ኣይትሃበኒ ሰላመይ ኢኻ ጎይታይ ሓጎስ ዕረፍተይ መንገደይ ኣቕንዓለይ ሓሊፍካ ቅድመይ ብስምካ ተኣሚነ ኣይትግደፈኒ ንጸላእየይ ሰይጣን ኣይትሃበኒ ሰላመይ ኢኻ ጎይታይ ሓጎስ ዕረፍተይ መንገደይ ኣቕንዓለይ ሓሊፍካ ቅድመይ ስለ ቃላቱ ስለ መዝሙሩ እግዚአብሔር ይክበር ይመስገን። ብዙ ሓይካዋል ጽቡቕ ዝማረ መላእክቲ የስምዐልና ጽቡቕ እዩ ማዕረይ ሕራይ እዛ መዝሙር ከምዚ ክንሰምዓ ፀናሕና ብስምካ ተኣሚነ ኣይትግደፈኒ ንጸላእየይ ሰይጣን ኣይተሃበኒ ሰላመይ ኢኻ ጎይታይ ሓጎሰይ ዕረፍተይ መገዲ ኣቕንዓለይ ሓሊፍካ ቅድመይ ብምባል ነዛ ኣዝማች ብግቡእ እትገልፃን እተብርሃን እተስፋሓን ትሕዝቶ ዘለዋ መዝሙር ክንሰምዕ ፀኒሕና እሞ ምስ መጽሓፍ ቅዱስ ብምትሕሓዝ ካብ መጽሓፍ ቅዱስ መወከሲ ጥቕሲ ብምግባር ነዛ መዝሙር ከነሰንትና ናባኹም ናብ ጉባኤ እሺ ብስምካ ተኣሚነ ኣይትግደፈኒ ብስም ጎይታ ምእማን ኣሎ ብዚ ኣይትግደፈኒ ከዓ ጸሎት እዩ ኣይትግደፈኒ ኣይትሕደገኒ ኣምላኸይ ኢልና ንጽልዮ ጸሎት እዩ ንጸላእየይ ሰይጣን ኣይተሃበኒ ንጸላእየይ ሰይጣን ኣሕሊፍካ ኣይተሃበኒ ሰላመይ ኢኻ ጎይታይ ሓጎስ ዕረፍተይ ጎይታ ሰላምና ምዃኑ ሓጎስና ምዃኑ ዕረፍትና ምዃኑ መገዲ ኣቕንዓለይ ሓሊፍካ ቅድመይ ቀቅድሜና ክመርሐና ቀቅድሜና እናሓለፈ መገድና ከቕንዕልና እያ እታ መዝሙር ብዙሕ ነገር ከነስተንትን ንኽእል ኢና እሺ ማማ ህይወት ኣይደነቁር ተይ ብመጀመርያ ረዘናት ሓፍተይ it was so beautiful መዝሙር ናይ ብሓቂ مساعات تخيط كوينات معني عم السالي معرف سلسته حامشتن شدشتن مرو لبخا بإزقابهر تأمن أب لبوناخا أيتسقع أب كل من قدخا نعو حسب نسخا أكايدخا خاقدنعيو إلى مستات سلسته خندية مع مسالي سلسته حامشتن شدشتن تذكر مستاني جمرتات بلا نبرت على استي وخينات خيط سمعتني تذكر مسالي سلسته قطر حامشتن قطر شدشتن ماشي قالي وتسمع لنا داقوني كمان سخو زابير مسكن ماما راح اسولون كعب سلامات اخي زابير تمسكن اخن كارحنا سلام تصنح كملنا مزمور داويت 16 حاده عساش قدشتا قطر حدا تنببلنا ده الشي فادخ الشيء او املاخ باخا اوكل اللهم حلوني مزمور 16 قطر حدا امين قالي وتسمع لنا
ماشي أنا توصل خالت نحنت بخنا أنا عالم شيء مزمور داويت شومنت أبتشعت شو وأجزابهر بويتانا سمكاسكون أب كل مدرخ ديجرم إيو الشيء مزمور داويت مبل شمونته قصريت عسل الشيء علي وتسمع لنا أنت قبتن يكون حول الشيء مع مرزنت مزمور داويت عسران سلستن قطر 4 الشيء بترخات بسكان يتأنا عين إيو نس 5 إخامو جروبار بعدنا متقال تفرقو أي ترهم علي وتسمع لنا هو ما قدنا ما قد يقنعك ما قد يقنع عليه حلفك قدم يزبلتا الشيء حتى قلت عدل كده مزمور داويت 33 كاب 17 خص 22 ثلاثان سلستن كاب 18 خص 22 እንሆ ንነፍሶም ካብ ሞት ከተናግፎ ብዘመን ጥሜቱን ብሂወት ከተንብሮም ዓይኒ እግዚኣብሔር ናብቶም ዝፈርህዋ ናብቶም ምሕረቱ ተስፋ ዝገብሩ እያ ነፍስና ንእግዚኣብሔር ትጽበዮ ሓገዝናን ዋልታናን ንሱ እዩ ኣብ ቅዱስ ስሙ ኣዕቆብና ኢና እሞ ልብና ብኡ ይሕጎስ ኣሎ ወእግዚኣብሔር ከምቲ በኣኻ ተስፋ ዝገበርናዮ ጸጋኻ ኣብ ልዕልና ይኹን ኣሜን آمين قالوا تسمعنا أنا خلتني إرميس معرف إسراء قدر 11 أسرع عصرت حدا شيء حفتنا دولا ግና ከእግዚአብሔር ያልጅግና ምሳይ እዩ ስለዚ እቶም ሰጎግተይ ተዓንቂፎም ይወድቁ ዝከኣሎም እውን የለን ብጥበብ ስለዘይገብርዎ ኣዝዮም ክሓንኩ እዮም ነብሮም ድማ ንሓዋሩ ኣይተረሳዕን እዩ آمين قالوا تسمع لنا يا ديكون ودي شومنته شعته بملؤ لبي نእግዚኣብሔር ከመስግኖ ኩሉ ተኣምራትካ ክነግር እየ ብኣኻ ክሕጎስን ክፍስሃን ኦልኡል ንስምካ ክዝምር እየ مزمور شمونت تشعت ديا እወ شيك عليه وتسمع لنا ኣሜን أدينا أين ألمون تقيسات تصنيحة الشيء مبار نبتي نايرومي ناي حيوانات أبو نبابنا أسنتونهم كيدينا نلومي خن فقط زابير زرعنا يو حيوانات أبو ناي قدوس إبيفانيوس عبد حلفة خم نتقصنا ناي دسيت قوبروس ويني هاجر قوبروس سايبرس إبيسكوبوس زنبرة أبويو معرف 55 كاب قطر 10 كساب قطري 53 أنبيبنا كساب 33 أنبيبنا لومي سلازي أبت زنبرة نباب كتستنتنو ناباهم عدل كبكمي أما وداتا دما أبوتاتنا حفشاوي مبرهن تمرتن إيبوم حتون طلو حتون مليسون بصولة كعصولنا قدامنت نعاهم نتساتف سنايزو قبائي دياقنا حانتي حجاتك سجرها لك كاب فيلادلفيا أمو ببلا دوني كاب بنسلفانيا نتا مزمور 30 حدن كاب قصر حدخ 16 سديد اللامو الشيء مزمور 30 حدن كاب حدخ 16 الشيء أب እግዚአብሔር موكال ياتبل ولا ترسي خمتا مزموريا او እግዚአብሔር አባኻ እወከላለሁ ኣይተሕፍረኒ ንስኻ ጻድቕ ኣምላኽ ኢኻ እሞ እጽሊ ኣለኹ ኣድሕነኒ ጽን ኢልካ ስምዓኒ ሕጂ ኣድሕነኒ ዝዕቀበሉ ጽኑዕ ከውሒ ዝድሕነሉ ዕርዲ ኹነኒ እምባይን ዕርደይን ንስኻ ኢኻ እሞ ስለ ስምካ ኢልካ ምርሓኒ ከምኡውን ኣሳልየኒ ንስኻ ጸግዒ ኢኻ እሞ ካብቲ ብሕቡ ዘጻውድለይ መፈንጠራ ኣውፅኣኒ ኣነ ኣባኻ ምዕቆብ ኣለኹ ወእግዚኣብሔር ንስኻ እሙን ኣምላኽ ኢኻ እሞ ኣድሕነኒ ነቶም ነማልክቲ ሓሶት ዘምልኹ ትጸልኦም ኢኻ ኣነ ግና ኣባኻ እየ ዝውከል እያ ትብል መዝሙር ዳዊት መበል 31 ካብ 1 ክሳብ 6 ካብ ፊላደልፊያ ኢለ ከምዝግባ
هاريسبرغ بنسلفانيا وني እሺ ቃልዎት ተስማዕልና ኣቦና እሺ ናብዚ ናይ ሎሚ ዝነበረ ትምህርቲ ክንከይድ ኢና ካብ ቁፅሪ 10 ክሳብ 33 ኢና ኣንቢብና ዝደለኹማ ቁፅሪ ኣውፀለይ በሉኒ እሺ 55 15 كن سأقول 15 ከምኡ ድማ ጎይታናን መድኃኒናን ኢየሱስ ክርስቶስ ካብ ሞት ኣይፈርህን ኣቐዲሙ ደቀ መዛሙርቱ ኣብ መንገዲ ምስኡ ከለዉ ወዲ ሰብ ክርስቶስ ኣብ ኢድ ሓጥኣን ሰባት ክወሃብ እዩ ክስቀል ክቕተል እውን እዩ ኣብ ሳልሳይ መዓልቲ ክትንስእ እዩ በሎ ለከ እዚኣ ከምታ ዝበለያ ቀዳመይቲ ንስኣ ብኣኸላ ከም ዝሕዝዎን ከም ዝሰቕልዎን ማይቱ እውን ከም ዝትንስእ ኩሉ ብቃሉ ዝተዛረበ እዩ ንስሳ ኣብ ሳልሳይቲ መዓልቲ እውን ምትንስኡ ዝገለፁ ቃልዎት ተስማዕልና ማማ ብሬ ኣሜን ኣሜን 16 እውን ምስኣ ጴጥሮስ ከዓ ንጎይታ ይባልሃካ ኣባ በሎ እዚ ነገር እዚ ኣባኻ ኣይውረድ በሎ ጎይታ ከዓ ካባይ ረሓቕ ሰይጣን ንስኻ ሰብ እምበር ናይ እግዚኣብሔር ኣይትሓስብን ኢኻ ብምባል ገሰፆ እዚኣ እውን ምስኣያ ጴጥሮስን ከም ሓልየት ከም ኩሉ ነገር ገይሩ እዩ ከምኡ ዝበለ ጎይታ ግን ነታ ዝተዛረባ ክትፍፀም ኢሉ ረሓቐለይ ደኣ በሎ ኩላ ድመሳ ተፈፀመት ቃልዎት ተስማዕልና ኣሜን እሺ ካልኦት ኣለና ዶ ኣለና ወይ እምዃነ ንእሽተይ ክፍትን እሺ ዌልካም ኣትሊስት መዛረበ ኮነና እምበር ናይ ብሓቂ ተቐረብኩን ሎማዓንቲ ቢዚ ስለ ዝባዓልኩ ኣየንበብኩዋን ሓቂ ዘረባ ኣብታ ማቴዎስ 26 ኣብታ ኣነ ዘንበብክዋ መሊሻዊ እንተደጊማ እያ ኣብታ ሓንቲ እውን ተደጊማ እያ ፔጅ the same thing تحنت سقع سالاسان شمنتم تحنت سقع سالاسان تشعبتم تنتو تسألتن إيبا إنه يتحنتي ذكراني حجي جن عبتيا ناي أنا زنببكوا كاب عسران شدش تنسي كاب سالاسا سقع سالاسان تشعبتم حجي تاناتي حتو زلا عمين حتو زي كونسي بباخر له خصاستنتيني يا خص نيشتي حسابات هلاتني الساعة تعتبر قرب رحق إلو بقصو تدفئو اللي بلون أبوي زكال انت خوينوسي إذا تصوى أزياء خباي تحلف قلنا خين السخا خم اتداليو امبر أنا خمز دوليو أيكون يجي أنا أنت خوين بالطعمي تنكيبك استاقيراتني بالطعميات كنمهار اللازل لنا كاباي جميري ዝኾነ ነገር ክንደሊ ከለናስ በትናትና ግዜ በትናትና ሰዓት ኢና ንደልዮ ሽዑ ፋይ ገለ መሌልካ ተሓርቕ ትብል ኣብ ብዙሕ ግዜ ሰምዓ እዛ ኣምላኻይ ሰምዓና በጃኻትኩም ግደፉና ገለ ንብል ኢና ሕጂ እዚኣሲ ትገልፃት ከስትንትና ከለኹሲ ኣምላኽ ባዕሉ እኳ እታ ፅዋ ስትምሕረኒ እንተኮንካ ኢልዎ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ይኹን ዝኾነ ነገርሲ أملاخ زدوليو إلنا خنصلي ولا تصلينا وين كم فقعتك نسخة خم تدوليو كنا بليات قلت لنا بطاتنا وين كل جزء كم عيلهم يمزو مهرونا مو طعمي يخستاي زبلا دستنتنا مو نعاي نكف دلي حجخ عن المهارة لنا تسقابي تمسكنه أمين قالوا تسمع لنا
ኣብ ቁጥሪ 10 ሓደያ ወንጌል ማቴዎስ 26 ካብ 30 ክሳብ 39 ከተስተንትነልና ፀኒሓ ቃል ህይወት ተስማዕልና። እሺ ቁጥሪ እንደዚህ አውጸልና በሉኒ ዳንበብኩም ከተስተንትኑ ካብዚ ሎሚ ዝተነበበ ወላ ሓንቲ ነገር ኣይሓዝናን ሓድሽ ነገር ኣይተማሃርናን ወይ ኣይተረድአናን ካብዛ ናይ ሎምስ እንታይ ተማሂርና እንታይ ሓድሽ ነገር ሰሚዕና እንታይ ዳ ክትመሃሩ ምሲኹም ኢሉ ሰብ ተሓቲትና ስኒ ሸይ እንታይ ክንብሎ ንኽእል ብዛዕባ እንታይ እያ ትዛረብ ናይ ሎሚ ንባብና ናይ ሃይማኖት ኣበውሲ ኣብ ምንታይ ኣተኪሩ ክዛረብ ፀኒሑ እሞ ኣነ ክሓትት ዶ ካብዚ ክንበብ ፀንሐ ኣነ ሓንቲ ሕተላትን ንቅድሚኻ ንማልባት እንዳንበብኳ ከለኹ እያ እዚኣ ሓቂ ክስታይ ገይረ እያ ኣብታ ቁፅሪ 24 ሎኒ 24 ሲ ኣቱም ዓያሹ ዕውራት ልብን ከመይ ጌርኩም ብዘይኮነ ነገር ካትዑና ኣቀዲምና ጎይታና ሰብ ምዃኑ እትዛረብ ነፍስ ከም ዘላቶ ብምስክርነት ቃል ቅዱሳት መፅሓፍቲ ነጊርናኩም ነርና ከመይ ጌርኩም ደኣ ነቲ ቃል መፅሓፍቲ ናብ ዘይቁኑዕ ኣባሃላኹም ትልውጡ ኣለኹም ሕጂ እዚያስ እንታይ ኣታ ዘይቁኑዕ እንታይ ኣምቲ ዝለወጥዎ ዋላ ናይ ጴጥሮስ ውን ከነንብባ ከለና ምስ ኣክስታይ ክገብራ ኢለሲ 16 ካልኣይ ጴጥሮስ 3:16 ወንሲ ንሱ ኣብ ኩላትና ደብዳቤታቱ ድማ ነዚ ነገር እዚ ክዛረበሉ ከሎ ኣብኡ ንምስትውዓል ዝሽግር ሓያሎ ነገር ኣሎ እንታይ ተሓያል እቲ ቁርብተይ ከተብርሁልና ክህሉ ክእል እዩ ግን እቲ ፖይንት ኩሉ ግዜ ኣሎ እቲ ኣብቲ ሽግር ኣሎ እቶም ደናቁራትን ዘይፅኑዓትን ከምቲ ነቲ ካልእ ፅሑፋት ንጥፋት ርእሶም ዝጠዋዊዎ ገይሮም ይጠዋይዎ ኣለዉ ወት ክፉእ ሰብ ኩሉ ግዜ ጠዋውየ እዩ ደፍኒትሊ ነቲ ቁኑዕ ግን እታ ናተይ ዘላሲ እንታይ ኣታ ዘይቁኑዕ ከመይ ኣታ ቁርብተይ ኣብኣ ክትበርሃለይ ሕፅር ኣቢልኩም ትርዳእንላ ግን ኣብቲ እቲ ትሕዝቶ ናይቲ ዘይቁኑዕሲ እንታይ እዩ ነይሩ እቲ ሜይን ንሕና ሕጂ ኣብዚ ክንሕልዎ ዘለና ከምዚ ከነንብብ ከለናስ ንዓና እንታይ ይሕግዘና ክእል እንታይ ኣታ ዘይቁኑዓት ንሕና እውን ንገብር እንዲና ዘለና ብዛ ዓለም ዘይቁኑዕ እንዲና ኩሉ ግዜ ንገብር ሕጂሲ ብከመይ ጌርና ኢና ነዚ ኣስታ ክንገብራ ንኽእል ክንመሃረላ ንኽእል
እሺ ማማ ህይወት እታ ሕቶ ኣብ ቁጥሪ 13 ዘላያ ኣቦታት ሰሚዖም ኣለዉ ኣብ ላዕልን ኣብ ታሕትን ይትንክፎ እዩ ነዚ ክትብል እየ ፀናሕኪ ክምልሱልና እንዲኦም እታ ናተይ ሕቶ ከዓ ክሓትት እሞ ምስኣ ስለ ተኣሳሰር ምስኣ ገይሮም ክምልሱልና እዮም ኣነ ከዓ ንጉባኤ ድሓትት ደለኹ ነቦታት ኣይኮንኩን ክምልሱልና ድሓትት ደለኹ መጀመርታ ካብ ጉባኤ እየ መልሲ ደልየ ክንከታተል ክንሰምዕ ስለ ዘምሰና ኣብቲ ድሰማዕኩሞ ምእንቲ ክትነግሩን ኢለየ እንታይ ሕቶይ ንእግዚኣብሔር ኣብ ነፍሲ ኣላቶ ዶ ንእግዚኣብሔር ወልድኸ ነፍሲ ኣላቶ ዶ ንክርስቶስ ነፍሲ ኣለዎ ዶ ስጋ ጥራይ ድዩ ስጋን መለኮትን ድዩ ወይስ ነፍሲ ከዓ ኣላቶ እያ ንክርስቶስ at the same time ከዓ ንኣብ ንእግዚኣብሔር ኣቦ ንእግዚኣብሔር ኣብ ነፍሲ ኣላቶ ዶ እያ ሕቶይ ምክንያቱ ብዙሕ ግዜ ብዛዕባ እዩ ክዛረብ ፀኒሑ እዚ ናይ ሎሚ ንባብና ድበዝሕ ትሕዝኡ ብዛዕባ እዩ ነይሩ እሞ ካብቲ ክትሰምዕዎ ፀናሕኩም ክትምልሱለይ ኣብዛ ንባብ ስለ ዘለዋተን መልሲ እየ እስቲ ድገማ እንደገና ዲያቆን ወደይ ንእግዚኣብሔር ኣብ ንእግዚኣብሔር ኣቦ ማለት እዩ ነፍሲ ኣላቶ ዶ ነፍሲ እዛ ነስተንፍሳ እወ ኣላቶ ዶ ንእግዚኣብሔር ወልድ ወይ ከዓ ክርስቶስ ማለት እዩ ንክርስቶስ ከ ነፍሲ ኣላቶ ድያ ወይስ ስጋን መለኮትን ጥራዩ እቲ ቃል ስጋ ኮነ ስለ ዝበለ ስጋ ጥራይ ደለዎ ነፍሲ የብሉን ድብል ኣባህላ ኣሎ እንዶ ነፍሲ ኣላቶ ዶ ንክርስቶስ ወይስ መለኮትን ስጋን ጥራይ ብፍላይ ድማ እታ ንእግዚኣብሔር ኣቦ ነፍሲ ኣላቶ ዶ ብዛዕባ እዚ ዳርጋ ድበዝሕ ፅሑፍ ናይ ሎሚ እሞ ኣትሊስት ነዚአን ሒዝና ክንከይድ ኣለና ማለት እዩ ኮፍ ምባልና ደይተረፈና ኣቦታት ክምልሱልና እዮም ኣብ መወዳእታ ሓፈሻዊ ትምህርቲ ክቡና እንዲኦም ግን እናትኩም ሓሳብ ከዓ ነዚ ጉባኤ ደልየ ምዕራፍ ክንደይ እያ ዲያቆን ወደይ ኣብዛ ሎሚ ዘንበብናያ ካብ ቁጥሪ 10 ክሳብ ቁጥሪ 33 እሺ ክንረኽባ ኢና ኣብታ ውሽጢ ማለት ንሽተይ ክፍትን እሺ ካልእ ሰብ ተዘይሉ ሶሪ ኣነ ፀገም የለን ኣብ መወዳእታ ኣቦታትና መልሲ ስለ ዝቡና ወላ ተተጋገና ችግር የለን ትእርሙና እዮም ማኣነ ሕጂ ከብዛት ረዲኣትኒ ዘላሲ እግዚኣብሔር ኣቦ ነፍስ ኣላቶ ዶ ቄደ ኣዋ ኦኬ ጎይታ ክርስቶስ ከኒ ነፍሲ ድያ መለኮትን ጥራይ ድዩ ነፍስን መለኮትን ጥራይ ድዩ ዘለዎ ስጋን መለኮትን ጥራይ ድዩ ዘለዎ ወይስ ስጋን መለኮትን ኦኬ ተረዲኣት ስጋን መለኮትን ጥራይ ድዩ ዘለዎ ከምዚያ ተረዲኣትኒ ዘላ ኩሉ ግዜ ንመሃራ እግዚኣብሔር ኣቦ ነፍሲ መንፈስ እዩ ስጋ ኣላቶ ክብል ኣይክእልኒ መንፈስ እዩ እግዚኣብሔር ጎይታና ኢየሱስ ክርስቶስ ግን ያ ስጋ መለኮት ነፍሲ ኣላቶ ኣብ ወልድ መንፈስ ቅዱስ እንዲና ንብል ከምዚ ሕጂ ስም ኣብ ብግብሪ ወልድ ብኣካል መንፈስ ቅዱስ ሓቀደ ብስልጣን ወይን ሰለስቲኦም ሓደ ብስልጣን ብመለኮት ብሓይሊ ብሕልናን ሕጂሲ ኣነ እግዚኣብሔር ኣቦ መንፈስ እየ ዝብሎ እምበር ነፍሲ ላቶ ክብላ ጎይታና ኢየሱስ ክርስቶስ ግን ኣብ ዓለም መፅኡ ከም ሰብ ተፈጢሩ እዩ ግን ኣብ ወልድ መንፈስ ቅዱስ በቦን ብውልድን ብመንፈስ ብግብርን ብኣካልን ከዓ ከም ኣቦኡ ከም ዝኾነ ሓዋዊሰይ ኣለኹ ቁሩብተይ ብርህት እያ ሒዘክ እንድሕሪ ኮይነ እግዚኣብሔር ወልድ ስጋ ነፍሲ መለኮት ኣለዎ እግዚኣብሔር ኣቦ ግን ስጋ የብሉን ነፍሲ የብሉን መለኮት ጥራይ እዩ መለኮት መንፈስ ማለት እዩ ሓቀይ ደሓን ኣቦታት ክምልስዋ እዮም
ተሓሳብ ግን ተረዲኣትንላ እግዚኣብሔር ኣቦ ስጋ ይብሉን ነፍሲ የብሉን መንፈስ ጥራይ እዩ ረቂቕ መለኮት እዩ ንምባል ኢኺ እወ ቴንክ ዩ ኣብ ኣቀራርባ ክስተገረ እሺ ካልኦ ተሰማ የስማዓልና ማማይ ቴንክ ዩ ፍጹም ገጽ እሺ ካልኦት ነዛ ዳሓተት ኳ ሕቶ ጥራይ ደይኮነ ደስተንተንኩሞ ሎሚ ኣነ እዚኣ ሰንቲነ እትብሉ ንዕውን ቀዳምነት ሃብዎ ሕቶ እንተለኩምን ክትሕቶ ሕራይ እምበር ምስ ግዜና ምእንቲ ክንከይድ ሕቶ ሓሳብ ኣስተንትኖ ዝኾነ ይኹን ተለኩም ኣብ መንጎ ኢድኩም ሓፍ ከተብሉ ስለ ትኽእሉ ግዜና ክንጥቀመሉ መድረክ ናብ ኣቦታት ከብሎ እየ መጀመርታ ኣቦና ኣበይ መርጌታ ክመፁ እዮም ብድሕሪኡ ከዓ ኣበይ መልኣከ ሰላም ምስታ ናይ ጸሎትን ከላይ ገይሮም ምእንቲ ከብልዋ ክልተ ግዜ ከየመላለሶም ኢለ መጀመርታ ኣበይ መርጌታ ብድሕሪኡ ከዓ ኣበይ መልኣከ ሰላም ክመፁና እዮም መድረክ ናብ ኣቦታት ከመይ ውዒልኩም ኩልኩም ህዝቢ እግዚኣብሔር ግን እግዚአብሔር መስገን ቴንክ ዩ እግዚአብሔር ዝተመስገነ ይኹን ካብቲ ዝተፈላለናሉ ግዜን ሰዓትን ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ዝረዳእና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ንኹላትኩም ቅድሚያ ንዕዮ እግዚኣብሔር ገይርኩም ስራሕኩምን ናብራኹምን ኣወንዚፍኩም ነዚ ቅድስቲ ቤተ ክርስቲያን ትህባ ኣገልግሎት ብኣንቃድዎን ብጥባኣትን ትሳተፉ ዘለኹም ከዓ እቲ ብሕቡእ ዘርኢ እግዚኣብሔር እሴተ ጻድቃን ኣስበትሁታ ንኽፈልኩም ኩሉ ግዜ ኣብ ኣርእስትና ኣበየናይ ምዕራፍ ኢና ዘለና ሓውና ዲያቆን መሃሪ ክጅምር ከሎ ነጊርና መን ይፅሒፍዎ ኣበየናይ መፅሓፍ ፅሒፍዎ ኣርእስቲ ናይቲ ፅሑፍ እንታይ እዩ ዝብል እንታይ ስለ ዘጋጠመ እዩ ኣቦታት ከነቲ ዘጋጠመ ክሕደት ይኹን መናፍቕነት ከመይ ገይሮም መሊሶሞ እንታይ ኢሎም ተርጊሞም እዚአን እየን ተን ኣርእስትና ደጋጊሙ ከነፅረልና ፀኒሑ ሓውና ዲያቆን ባሕሪ ኣገልግሎት ይባርኽ ናብ ዝዓበየ ማዕርገ ክህነት ከዓ ይብቃዕዮ ስለዚ ኣብ ናይ ቆጵሮስ ኤጲስቆጶስ ቅዱስ ኤጲፋንዮስ ኣርእስቱ እንታይ ገይሩ ዘሎ ኣብ ምዕራፍ 55 ኣብዚ ናይ ሎሚ ኣብታን ናይ ብኣምሆይ ዘንበብናያ መጀመርያ ኣብ ቁፅሪ 2 እንታይ ኢሉ ዘሎ ምስ በልዐን ምስ ሰተየን ብሓቂ ሰብ ከም ዝኾነ ብግብሩ ኣረድአ በዚ ከዓ ኩሉ ባእሲ መናፍቃንን ኩሉ እከይ መንናውያንን ኣጥፈአ ስለዚ ነቲ ብሓቂ ሰብ ኣይኮነን ካልኣይ ከዓ ብሓቂ ኣምላኽ ኣይኮነን ብሓቂ ኣምላኽ ኣይኮነን መበገሲኦም ነቲ ቃል ጽሑፋት ብመንፈስ ቅዱስ ኣብ ክንዲ ዝርድእዎ ብናታቶም ብሰብኣዊ ሓሳብ ወይ ብኻልእ መንፈስ ይትርጉምዎ ስለ ዝነበሩ ምናልባት ህይወት ሓብትና እቲ ይጠዋዊዎ ዝብል ስንታይ እዮም ዝጠዋዊዩ ኢላ ሓቲታተና ኣብዚ ርእስትና እንዳመለስናዮ ክንከይድ ኢና ቅድሚ ኣብርሃም ኣነ ኣለኹ ክብሎም ከሎ እንታይ ይርድኦም ነይሩ 50 ዓመት እኳ ዘይገበርካስ ከመይ ጌርካ ናብ ቅድሚ ኣብርሃም ነይረ ትብለና ንሱ ብመለኮታዊ ህላዊ ክዛረቦም ከሎ ንሱ ከዓኒ ብስጋዊ ልደቱ ይትርጉምዎ ነይሮም ማለት ኣነ ናቦን ሓደ ኢና ክብሎም ከሎ ብባህሪ መለኮቱ ገዛእ ርእሱ ምስ ኣምላኽ ኣመዓራርዩ ሰብ ኮለኻ ኣምላኽ የልካ እዚ ወዲ ዮሴፍ ወዲ ማርያም እዩ ከመይ ገይሩ ኣምላኽ ይብለና
بملكوتا وحيلو أغانن تخوص خلو از ببي الزيبول بحال مخنياتو أي حوين كيبلو أبدا باي قبر سلز نبري سلزي نزم كلنا تقاليلا كابتن نايلومي أرست زقبرو أماتيوس عسرت حموشة شدشة قويتانا يسكريستوس كغانحهم كله ما انت سرعاتكم نتقال أملاخ كنتو تقبروا واللهم ما انت سرعاتكم نتقال أملاخ كنتو تقبروا واللهم እግዚአብሔር አቦ አብትን ሙሴ ዘሃቦ ሕጊ አቦ ኻና ዲኻን አኽብር ንዝብል ሕጊ ሓደ ሰብ እትነብኡን ነዲኡን ክገብሮ ዝግብኦ ንቤት እግዚአብሔር እንተ ዳ አወፊዎ ንወለዱ ምኽባር አየድልዮን ኢሎም ንሳቶም ናቶም ሕግታት ይገብሩ ነይሮም ማለት ስለዚ ኸኣዩ ሐዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 3 ቁፅሪ 6 ፊደል ይቀትል መንፈስ ግና ህያው ይገብር እዩ نتقال قال بقالو خطرقمو قال بقالو خطقلصو اند حرفتين كا خمس حجي زقاتم زلو شجرات فيدل يقتل وي مصحف يقتل منفس قنا حياو يقبر نتب منفس قدوس تصحف الصحفات بمنفس املاح غير كا خاطراي كتردو تخيل مالك سلازين ابتقال تدامسينا نايلومي ابقالاي بيتروس 13 شدشه زها هيوت حبتنا زحته تتاون كبايا كم تدنا قرتن زي صنعاتن كم تنخال صحفات نطفات رأسهم زي طواوي وغيرهم يطواوي ولو نتقال أملاح كطواوي وايكلن يوم قنت عيل زلو نطفات رأسهم ميل سلازتن زقات أما كلتا نقراتين حانتي إذا أملاخي كاب وزر عسر شو عتق ساب عسران كلتا نزلوا أو كتقال لعنا مالتي كله ثنائي نباب ناتي أملاخي نزاز وازي أكابا يحلفا إلوزي صليو صلوت أزي أملاخ اندزي كون أي مفرحن موت سلاز فرحة موت كاب خرح قلو نتفتار زخون اكزابير نوصاز وازي أكابا يحلفا إيو سلازي أملاخ يكونن ناي بعال أريوس كهدت أزي مالت كحاتن منافقانن منناويانن نابله أبربع تقليس ومالو زناي لو ما أرستنا سلازي نعنفنا خاء منافق زبهال مني كحادي زبهال مني اتهم منناويان زبهالو انتاي سلازخون يوم كنرئي نعا يوم مبقس غيروم مالتي كريستوس أملاخ أيكونن أملاخ اندزخون أي مفرحن كاباي نزاز وأحلفة أي مبلن تخال أيتخاء نفسي سلازبالة نفسي أباخايا معقوب سلازبالة نكزابير ولد نفسه اللون نبل تداخلنا እግዚአብሔር አቦ ኸአኒ ነፍሰይ ዝሰመረቶ ኢልዩ ስለዚ እግዚአብሔር አቦ ነፍስ ከም ዘይብሉ ረጎጽ ክርስቶስ ካ ነፍሲ ይብሉን ካብ ቅድስት ድንግል ማርያም ስጋምበር ነፍስ አይወሰደን ነቲ ካብ ቅድስት ማርያም ዝወሰዶ ስጋ ግና መለኮት የንቃሳቀሶ ነይሪሎም ነቲ ፍጹም ሰብአውነት ናይ ጌታ ኢየሱስ ክርስቶስ ክሂዶም ማለት ኣብ ቁጥሪ 17 ከንብብሞ كمتتهم كحد زبلوو إذا صوا أزياء خيستي كابو تحلف زلمنن زصلين كاموت فريحو أنت دعا غينو كما يلوم حجة آمنو سلازي نمنتايكم خمس بلد بزرزر أو تصحيف الله سلازي خاي حاونا ديكون مهاري لومي انتاي تماهرنا زبلو ويثانان مدحنا نسكوسوس سلمنتاي إذا صوا أزياء كابي أحلفا إلو سألي أبزانا يلومي قال أبنتات تقيس الله كالون بس ببزح مجدي እግዚአብሔር ስለምንታይ ጌታና ኢየሱስ ክርስቶስ ኮም ኢሉ ከምዝ ጸልይ ስለዚ እቲ ነፍሲ ኣይተዋሃደን ዝበለ ናይ በዓል ሰባሊዮስ አብሊናሪዮስ አሪዮስ እዚአቶም ኣብ ካልኣይን ቀዳማይን ካልኣይን ጉባኤ ኣብ ጉባኤ ንቅያን ጉባኤ ቁስጥንጥንያን ቤተክርስቲያን ውሳኔ ዝሃበትሉ ከመይሎ ከም ዝተወሰነ ተመቦታት ከመይሎን ከም ዝቀመጥዎ ነቲ ቃል አምላኽ እዩ ዝነግረና ማለት ስለዚህ ተም ቅዱሳን አቦታትና ነት መልስ ክህቦ ከለው بمنفس قدوس تمريحهم نفس وكف منافقنتك كاب قال املاح ማለት ስለዚህ አብዝኽ ገልጾ ከሎ እንታዩ ገናኸ ከምዝ ነገር ዝጸለየን ዝለመነን ጸላዩ ካሞት ከምዝ ፈረሐ ከሐስብን ክርእንሞ ንአይሁድ አላዓኢሉ ኣብ ልዕልዩ ከተንስ ከቀትልዎ ሽዑብ ሞቱ ኩሎም ሞታት ህይወት ምእንት ወሃቢ ከመይ ምእንት ዝ ስርዓት ዝዩ ሰብ ዝኾነ ስለዚህ እግዚአብሔር ሞት
እግዚአብሔር ሞተ ክትሰምዕ ከለኻ ኣስተውዕል ሞቱ ስለምንታይ ኮነ ብምንታይ ምሳሌ ኮነ በል ስለ ቃላቱ እግዚአብሔር ዝተመስገነ ይኹን ስለዚ ቅድስት ቤተክርስቲያን እቲ ኣቦታት ቤተክርስቲያን ንብሎ ደጋጊምና ክነስምረላ ምእንቲ 4 መለክዒታት እዩ ዘለዎም ካብ ጉባኤ ኢየሱስ ክርስቶስ ክሳብ ጉባኤ ኬልቄዶን ማለት 450 ዝነበረ ዘመን ዝነበሩ ጥራይ ማለት እዩ ተኻልኣይቲ ቅኑዕ እምነት ዝነበሮም ሳልሰይቲ ከዓ ነቲ ቅኑዕ እምነቶም ብሂወት ዝነብሩሉ ራብዓይ ከዓ ቤተክርስቲያን ከመቦ ቤተክርስቲያን ዝተቀበለቶም ስለዚ ድሕሪ ጉባኤ ኑቅያ ዝመፁ ኣቦታት ቤተክርስቲያን ከም ዝተርጎምዎ ኢሎም ነቲ ትርጓሜ እንዳመሃሩን እናገለጹን እናበነበሩሉ እምበር ድሕሪ ጉባኤ ኬልቄዶን ዝተተርጎመ ትርጉም የብላን ቤተክርስቲያን ኣቦ ቤተክርስቲያን ከዓ ቸርች ፋዘርስ ዝበሃሉ የብላን ማለት ስለዚ እዚኣቶም ዝተርጎምዎ ግን ቅድሚ ምፍልላይ ቤተክርስቲያን ስለዝነበረ ነፍሲ ወከፍ ክርስቲያን ክቅበሎ ግዴቱ እዩ ማለት ስለዚ ኣነ ከምዚ እዩ ዝርዳእኒ ኣነ ከምዚ እዩ ዝመስለኒ ኣነ ብከምዚ ተገሊፅለይ ዘይኮነስ ኣቦታት ቤተክርስቲያን እንታይ ኢሎም ብፍላይ ንቤተክርስቲያን ወኪልና ከምዚ ሕጂ ጉባኤ ክንገብር ከለና ኣነ ከምዚ እዩ ዝርዳእኒ ኣነ ከምዚ እዩ ዝብሎ ዘይኮነስ ኣቦታት ቤተክርስቲያን ኣብ ከምዚ ዝመሰለ መጽሓፍ ከምዚ ኢሎም ተርጉሞሞ ከምዚ ዝተርጎምሉ ምክንያት ከዓ በዚ ምክንያት ኢየሱስ ክርስቶስ ፍጹም ሰብ ከም ዝኾነ ስለዚ ቅዱስ ኤጲፋኒዮስ ናይ ቆጵሮስ ኤጲስቆጶስ ኣብቲ መልህቅ ዝበሃል ዓብ መጽሓፉ አንከር ማለት እዩ መልህቅ ማለት ነዚ ዓበይቲ መራኸብ ጠጠው ክብላ ከለዋ ብኩሉ ማዕዘነን ዘርጊሐን ካብቲ ማዕበልን ከይተናቃነቃ ጠጠው ከብለን ዝኽእል ማለት እዩ ነዚ ከዓ መልህቅ ኢላ ዝሰመየቶ ቅዱስ ቤተክርስቲያን ንመናፍቃንን ንካሓትን ከየናቃነቃ አጽኒዑ ዝሕብ ቃል አምላኽ መሰረት ዘለዎ መጽሓፍ ስለዝኾነ ነዛ ኣብ ሃይማኖት ኣምፂሞ ዘለዎ ቅዱስ ኤጲፋኒዮስ ኣብ መልህቅ ዝተባሃለ መጽሓፉ ስለዘስፈሮ ኣቦታት ቤተክርስቲያን ነዚ ተረዲዮም ኣብ ሃይማኖት ኣይበው የእትየሞ ማለት እዩ ስለዚ ኣጸቢቕና እናረኣናዮ ክንከይድ እግዚአብሔር ሞተ ክትሰምዕ ከለኻ ኣስተውዕል ሞቱ ስለምንታይ ኮነ በናይ ምሳሌ ከኾነ በል ምስ በሉ ሕጂ እታ ናይ ሐዋርያ ቅዱስ ጴጥሮስ መወከሳ ቀሚጦማ ማለት እንታይ ኣሰኻ ሞተ በስጋ ወሃይወ በመንፈስ በስጋ ሞተ በመንፈስ ከዓ ሕያው ኮነ በዚ መንፈስ ዝኸይድ ከዓ ነቶም ኣብ ሞት ዝነበሩ ኣብ ማእሰርቲ ዝነበሩ ነፍሳት ሓርነት ሰበኸሎም እዚ ሰዓት 9 ጸሎት ህብስተ ሰርኪ ሰዓት 3 ዝብልዎ ልክዕ እቶም ነፍሳት ኣብ ሲኦል ዓርቢ ልክዕ ሰዓት 3 ምስኮነት ነፍሱ ካብ ስጉኡ ምስተፈልየት መለኮት ዝተዋህዶ ስጋ ኣብ መስቀል ጠልጠሊሉ ከሎ ነፍሲ ዝተዋህዶ መለኮት ሲኦል ከይዱ ነተ ነፍሳት ሓርነት ዘውፃሎም ማለት ምናልባት ኣብ ግዜ ሕማማት ካብ ፍርቂ መዓልቲ ኩሉ ናይ ቤተክርስቲያንና መብራህቲ ጠፊኡ ልክዕ ሰዓት 3 ኩሉ መብራህቲ ተወሊዑ ማለት ኣቦታት ነቲ ዝተገብረ ውዕለት ኣምላኽ ክዝክር ከም ዝገበሩ ስለዚ እታ ግዜ ከይተኣኽለና ክሳብ 22 ዘሎ መናፍቃን በዚ ምክንያት ከዓ ነብሲ የብሉን በሉ 22 ዘሊለ ኣለኹም ምስቲ ግዜና ንኸይድ እቲ መናፍቅነት እንታይ ነይሩ ካበዮም ተበጊሶም ኣቦታት ካበዮም ነቲ መልሲ ሂቦም ስለዚ ኣምላኸይ ነዛ ጽዋ እዚኣ ካባይ ኣሕልፋ ስለዝበለ ነዚኣ ጥራይ ማለት ግን ምእንቲ ዝንድየ መጽየ ኢሉ ኣለዉ ምእንቲ ዝንድየ መጽየ ፍቓድ ካዳ እምበር ፍቓደይ ኣይኹን ነፍሰይ ባዕለይ በጃ ሕልፋ ባዕለይ ከዓ ይመልሳት ዝበሎ ቃል ንዑ ፈልዮም ካኡ ንበይና ኣምላኸይ ነዛ ጽዋ እዚኣ ካባይ ሕልፋ ኢሉ እዩ ስለዚ ፍጡር ካብዚ ዝብገስ ናይ በዓል ኣርዮስን ሰዓብቱን ስለ ቃላቱ እግዚአብሔር ዝተመስገነ ይኹን ከምዚ ዝመሰለ ጉባኤ ስለ ዝሰራዓልና ደጊመ እግዚአብሔር ተመስገነ ይኹን ንኩልኩም እቶም በርቃረባን ብርሑቅን ብንባብን ብመዝሙርን ብሕቶን ብመልስን ተገልግሉን ትገልገሉን ዘለኹም ከዓ እግዚአብሔር ትብሕቡኡ ዝርኢ ሴተ ጻድቃን ኣስበትሁታ ንኽፈልኩም ስለ ዝተፈቅደለይ ከዓ ብልቢ የመስግን ስለ ቃላቱ እግዚአብሔር ዝተመስገነ ይኹን አሜን ቃል ህይወት እስማዕና አቦና Thank you, Abana. ገሊጽኩም ለና ጽቡቅ ጌርኩም ናይ ብሓቂ Thank you. ቃል ህይወት እስማዕና
ቃል ሕይወት ተስማዕልና እሺ ካብዚ ብምቕጻል ከም ተቐዲመ ድበልክዎ ድኾነ ነስተንትኖን ንሓቶን ተሃልዩ ዩ አር ዌልካም ክሳብ ሽዑ ግን ኣቦና ኣቤ መልአከ ሰላም ናብ ኣቦና ካሕልፈኩም እየ ሓፈሻዊ መብርህን ትምህርትን መዓዳን ሂቦም ብጸሎት ክዓጽውልናዮም ዝኾነ ሕቶ ርእይቶ ተደይሃልዩ ማለት እዩ እሺ ኣቦና ናባኹም እዩ ራይ ክብርና ምስጋናን ንኣምላኽ ይኹን ደጊመ ኩልኹም ኣብዚ ጉባኤ ዘለኹም ሰላም ኣምላኽ ንዓኻትኩም ይኹን ክሓውና ዲያቆን መሓሪ ቃል ሕይወት የስማዓልና ፀግኡ የብልሃልካ መመሊሱ ነቦይ መርጌታ ድማ ነተን ኩለን ክንመሃረን ደምሰና ኣብ ሓፂር ቅልል ዝበለ ጽሙቕ ኣቢሎም ኩለን ገሊፆምልና እዮም እሞ እግዚኣብሔር ኣገልግሎትኩም ባርኽ መዝሙር ዘመርኪ ሓፍትና ረዘነት ዝማሬ መላእኽቲ የስማዓልና ኩልኩም ብንባብ ብሕቶ እቲ ተረዳእኩም ኣስተንትኖ ሓሳብኩም ክትገልጹ ክትገልጻ ዘምስኽን ድማ እግዚኣብሔር ንኩልኩም ኣገልግሎትኩም ይባርኽ ኣነስ ኣብታ እንታይ ሽሙኤ ቁጥሪ 17 እኳ ኣቦና ኣበይ መርጌታ ጠቂሶማ እዮም ቁጥሪ 15 16 ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲሙ ንደቀ መዛሙርቱ ኣብ ኢድ ሓጥኣን ክወድቕ ክወሃብ ምዃኑ ክስቀል ምዃኑ ክቕተል ምዃኑ ግን ነታ ብፍታው ዝተቐበላ ሞት ድማ ኣብ ሳልሰይቲ መዓልቲ ድማ ብስልጣኑ ክትስእ ምዃኑ ምስ ገለጸሎም ሐዋርያ ጴጥሮስ ድማ ኩሉ ግዜ ሐዋርያ ጴጥሮስ ንመልሲ ቅልጡፍ ነይሩ ካልኣይ ድማ ካብቶም ሐዋርያት እውን ብዕድመ ብኩሉ ዝዓበየ ስለ ዝነበረ ንመልሲ ቅልጡፍ ነይሩ ጴጥሮስ እዚ ምስ በለ ጎይታ እንታይ ኢልዎ ጎይታይ ይባልኻ ደኣብ እዚ ነገር እዚ ኣባኻ ኣይውረድ በሎ ጎይታ ከዓ ካባይ ረሓቕ ሰይጣን ንስኻ ናይ ሰብ እምበር ናይ እግዚኣብሔር ኣይትሓስብን ኢኻ ብምባል ገሰጾ ኢሉ ከም ኣዘራርባ ስጋ ክንሪኦ ከለና ናይ ጴጥሮስ ዋላ ከም ሰባት ንሕና ደኢ ሕማቕ ስማዓኒ ኣሎ ከምዚ ክኸውን እየ ክብለና ከሎ ሰብ ወይ ንሰብ ክንብሎ ከለና ጥፍ በሎ ታውንካታ ሕማቕ ትዛረብ ካብ ከምዚ ስባ ኣምላኽ ይባልኻ ይሓልኻ ንብል ኢና ጴጥሮስ ግን ጎይታ ኪድካ ባይርሓቕ ሰይጣን ኢልዎ ኣብታ ማቴዎስ 16 ቁጥሪ 22 ግን ዝገርም እዩ ኣብታ ምዕራፍ ንሳ ካብ ቁጥሪ 13 ጀሚርና ንደቀ መዛሙርቱ ጎይታ እንታይ ኢልዎ ሰባትሲ ንወዲ ሰብ መን እዮም ዝብልዎ ኢሉ ይሓቲትዎም ወዲ ሰብ ዝብሎ ዘሎ ንመን ንባዕሉ እዩ ማለት እዩ ፍጹም ሰብ ፍጹም ኣምላኽ ስለ ዝኾነ ከም ትኽበሃለና ፀንሐ ንሳቶም ድማ በብናቶም ገሊኦም ዮሃንስ መጥምቅ ብልኻ ገሊኦም ኤልያስ ብልኻ ገሊኦም ኤርምያስ ብልኻ ገሊኦም ሓደ ካብ ነቢያት እዩ ይብልኻ ኢሎም ምስ መለስሉ ሕራይ ሰባትሲ
ገሊኦም ዮሐንስ መጥምቅ ገሊኦም ኤልያስ ገሊኦም ኤርሚያስ ገሊኦም ድማ ካብ ነቢያት ሓደ እዩ ከም ዝብሉን ትነግሩን ኣለኹም ንስኻትኩም ከ መን ኢኹም መን ትብሉኒ ኢልዎም ምክንያቱ መጀመርያ ወዲ ሰብ ብውልቂ ይድሕተት እስኹም ከ እንታይነተይ መንነተይ መን ምዃነይ ፈሊጥኩም ዲኹም ትስዕቡኒ ዘለኹም እስኻትኩም ከ መን ትብሉኒ ሰባት ዝብሉኒ ነጊርኩምኒ እስኻትኩም ከ መን ትብሉኒ ሽዑ ጴጥሮስ እንታይ ኢልዎ ንስኻ ደኣ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ ጎይታ ድማ እንታይ ኢልዎ ስምዖን ወዲዮና እዚሲ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ቡፅእ ኢኻ ኢልዎ ሕጂ ድማ ንስኻ ኸውሒ ኢኻ ንማሕበረይ ድማ ኣብዛ ኸውሒ እዚኣ ክሃንፃ እየ ደጌታት ሲኦል ድማ ኣይክሕይልዋን እዮም መርሆታት መንግስተ ሰማያት ክህበካ እየ ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ኣብ ምድሪ ዝፈትሐኻዮ ኩሉ ድማ ኣብ ሰማይ ፍቱሕ ክኸውን እዩ ኢልዎ ማለት እዩ ሕጂ ኣብዚ ሐዋርያ ጴጥሮስ ዓብ መጎስ ይረኺቡ ዘሎ ዓብ ሓላፍነት እዩ ተቐቢሉ ዘሎ እዚ ዝበልካዮ ኣነ ወዲ ህያው ኣምላኽ ምዃነይ ስኒ ስጋ ደምን ኣይኮነን ገሊፅልካ እቲ ኣብ ሰማያት ዘሎ ኣቦ እዩ ገሊፅልካ እሞ ቡፅእ ኢኻ ኢልዎ ድሕሪ ገለ መዓልታት ድማ ጎይታ እታ ኣብ 17 ዘንበብና እታ ኣብ 15 ዘንበብና እያ ወዲ ሰብ ኣብ ኢድ ሓጣን ክወድቕ ክወሃብ እዩ ክስቀል እዩ ክቕተል እዩ ኣብ ሳልሰይቲ መዓልቲ ድማ ክትንሲ እዩ ምስ በሎ ጴጥሮስ እንታይ ኢልዎ ጎይታይ ዋ ንበይ ንገሩ ይባልህኻ እባ ኢሉ እዝስ ኣይብፅሕኻ ኢሉ ክገንሖ ጀመረ ንጎይታ እዩ ዝገንሖ ዘሎ ከምዚ ጥፍ በሎ ዋ ዝበሃል ገለ ሓስብ ኣለኹ ትብል ከለኻ ሽዑ ጎይታ ግልፅ ኢሉ ካባይ ረሓቕ ንስኻ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ንዓይ መዕንቀፊ ኢኻ በሎ ትቕድሚ 6 መዓልቲ ቡፅእ ኢኻ ዝተባህለ ኣብ ምድሪ ዝኣሰርካዮ ኣብ ሰማይ እሱር እዩ ኣብ ምድሪ ዝፈትሐኻዮ ድማ ኣብ ሰማይ ድማ ፍትሕ እዩ መርሖታት መንግስተ ሰማይ ድማ እህበካ ኣለኹ እዚ ስጋን ደምን ኣይገለፀልካን እቲ ኣብ ሰማይ ዘሎ ኣቦ እዩ ገሊፅልካ ቡፅእ ኢኻ ዝተባህለ ኣብዚ ግና ሰይጣን እብሎ ኣሎ ጎይታ ንጴጥሮስ ሰይጣን ዝብሎ ዘሎ ኣይኮነን ነቲ ኣብ ጴጥሮስ ኮይኑ ምክንያቱ ናይ ጎይታ ስቕለት ናይ ጎይታ ኣብ መስቀል ሙማት ስዕረት ውድቀት ንመን እዩ ንሰይጣን ስዕረት እዩ ተዓፅያ ዝነበረት ገነት ትኽፈተሉ ብሓጢያት ተኣሲርና ብመቑሕ ዲያብሎስ ተኣሲርና ዝነበርና ደቂ ሰባት ድማ ሓራ ንወፀሉ ናፅነትና ዝእወጀሉ ስለ ዝኾነ ስዕረት ዲያብሎስ ስለ ዝኾነ ዲያብሎስ ግን ኣብቲ ቡፅእ ኢኻ ዝተባህለ ኣብኡ ሓዲሩ ይባልህኻ እዚ ስባዕ ኣይብፅሕኻ ኢልዎ ከም ሓላይ ተመሲሉ ስለዚ ጎይታ ካባይ ረሓቕ ሰይጣን ንጴጥሮስ ዘይኮነስ እንታይ ደኣ ምክንያቱ እቲ ንስኻ ወዲ ህያው ኣምላኽ ኢኻ ዝበሎ መንፈስ ኣምላኽ እዩ ኣብ ውሽጢ ኮይኑ ተዛሪቡ ሲኡ ገሊፅሉ ሕጂ ድማ ኣብ ውሽጢ ጴጥሮስ ኮይኑ ሰይጣን ድማ ይባልህኻ እባ ይብል ኣሎ ሕጂ ንጴጥሮስ ዘይኮነ ነቲ ኣብ ውሽጢ ጴጥሮስ ኮይኑ ይባልህኻ እዚ ስባዕ ኣባኻ ኣይውረድ ኣይብፅሕኻ ዝበሎ እዩ ጴጥሮስ ድማ ንጎይታ እንታይ እዩ ነሩ ቀረቡ እዩ ነሩ ሓደ ግዜ ነገር ካብ ርሑቕ ፈተና ካብ ርሑቕ ዝመፂ ዝመስለና ኣይኮነን ፈተና
كل نجر كاب قربا كاب ناتكا كاب زفلتكا ايو زمتص كمزي ገንዘብ ጸላኢ ኻሲ ብፈታዊኻ ገርካ ረኸቦ ዝበሃል ሰይጣን ድማ ኣብቲ ንጎይታ ቀረባ ዝኾነ ኣብቲ ብፁዕ ዝተባህለ ኣብቲ መርሆ መንግስተ ሰማያት ትተቀበለ ከውሒ ኢኻ ዝተባህለ ኣብኡ ሓዲሩ ይባልህኻ ባይልዎ እሞ ሰይጣን ዝበሎ ጎይታ ንመን እዩ ተዳኢልና ነቲ ኣብ ውሽጢ ጴጥሮስ ኮይኑ ከም ሓላይ ኮይኑ موت كرسوس سقلت كرسوس كم حلاي خوينو زي دلي يمو سلخلو جابير أملاخنا مسجانا يبصحيو نجار جلسات با كاب زي تصبخو كابناتي زولو زبهل كم سبات نبلينا جن يهودا تنقويتا أحلفو ذهبه بسالة قرش دشته ወደ መዝሙር ጎይታ ዝጸውዖ ጎይታ ዝሐረዮ ይነሩ እዚ ጴጥሮስ እውን ጎይታ ዝሐረዮ እዩ እሞ ከምቲ ሓደ ቦስ ጎይታይ ካፈታዊይ መሐረኒ ኢሎም ኩሉ ግዜ ጽልዩ ይነሮምሲ ካፈታዊይ መሐረኒ ኢልኩም ትጽልዩ ምስ በልዎም እወ ኣምላኽ ንዓይ ካፈታዊይ ክሕልወኒ እደልዮ እቲ ዝጸልኣኒ እዩ እትጽበቕ ዘይደሊ ዝብሎሲ ብተኻለኒ መጠን ክካላኸሎ ይኽእል ይብልዎ እሞ እዚኣ ድማ ልክዕ ከማያ እሞ ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ስለ ዝፀንሐና ጉባኤ ኣምላኽና ምስጋና ይኹን ኣሰር ኣቦታትና ቃሎም መገዶም ተማሂርና መወዳእታና ድማ መወዳእታኦም ክኸውን እግዚኣብሔር ይሓግዘና እሞ بصلات كنعصو كلنا نصلات حف نبل قدس እግዚአብሔር አምላኽና ስለ ሁሉ ተመስገን ነዚ ሰዓት ዘን ነዚ ግዜ ዘን بصلات مسخاخ نزارب بقالካ ድማ ስኻኽ ተዛረበና ነዚ ግዜ ዝበኸውን ክንጥቀመሉ ስለ ዝሃብካና ክብርን ምስጋናን ንዓኻ ይኹን እትጸለና የጸሎት دلي خطرقوا لو منكو وهابكم معصاكو حكو حبلو خفتكم سلازي بالكانا كم قال كاسم عنا يتخن مهارات أنا حنا قال كادم ما أملاخنا ساخم تزاربنا فليتنا قال كام خانو دما كن سمعو كن وهلو كن حاسبو كن نبرلو كن مرحلو كاودكات كن دحنلو بمنفس كن عبيلو ناب سماي كن تمتلو دماس حقزنا نزم كلهم أبزو قبا ازي زلو دما بوتات ديتات أحوات أحد دما قزي انبارخ أقل قلتهم دما تقبل سكديا بيرام لخنا من ملسكا نفسات نابزو قبا ازي نفسات نابزو محور زخطة مصدما نلمنكا سلام عليك ناخا نمسكنك سلام دما حضرنا نحنا ابرهان ابرهوا ابصقاب زلو اكل صبق زلو لنا ابزا سعزيا اب حمام اب سقاي اب حزن اب اهتا اب غداغدي اب سلمات زلو دما لهم كلهم ارهولهم احنا نبصحهم نتبصح املاقنا نغرك كلنا سقايوم كم سقاينا حمامهم كم حمامنا مكرهم كم مكرانا معسرتهم كم معسرتنا وسيدنا سلياتهم لمنا كلنا ملائكة قدس جبريل اللي اكادما ترادعنا برخات هدينا قدس رنجل مريم كفلنا سلاماوت معلتو إلكنا أخمو سلاماوت ليت دم حضرنا كنتي وفيرنا زعتنا تكشنا هنتنسى دمام سانخون أبسمايات تنبر ربنا سمكاي قدس من قصة تمسا فقد كامتا أبسماي كم دمام دريخون علت مقبنا لو ما هبنا احنا نزبدلنا بدلهم كم تحرقنا لهم بدلنا نعوسانا نرقلنا كوكفاد احنا ننبر فتنا يتأتونا
ንግስን ሓይልን ክብርን ንዘለዓለም ናትካ እሞ ኣሜን። ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ይፍታሕ ወይሽረይ እግዚእና አምላክን ምራና ኢየሱስ ክርስቶስ ካኒከ ካናት ሰራይ ኃጢአት ደምሳሲ አበሳ ወልዱ ለብሩ ከሳቴ ብርሃን እንቱም አብየ ካናት አብየ ዲያቆናት ጡራን ሳይርጎ ህፃናት በበስምክሙ ኩንፍታኑን ፀሃነ ይረስየን ርስክሏን ስምያት ዚዮ መሃረነ ክርስቶስ መልዓሰት ተኽልተ ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓሰት ተኽልተ በእንተ እግዝእትነ ማርያም መሃረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብዘ ዘሎናዮ ቦታን ቅፅፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ንኩልኹም ኣገልግሎትኩም ይባርኽ። ብሩኽ ለይቲ ይግበረልና። አሜን። ቃለ ህይወት አቦና ቃለ ህይወት አቦታትና ኩልኹም ለዋም ለይቲ ቃለ ህይወት የስማዓልና ቦታትና ጽቡቅ ተማሂርና ኩልኹም ደሓን ሕደሩ። አሜን። ብሩኽ ለይቲ ሰላም ጀሚሩ ብሰላም ዘፈጸመና አምላኽና ክብሪ ምስጋና ንዑ ይኹኖ። ብሩኽ ለይቲ አሜን። በረኸት የዕዘልካ ወደይ አሜን። ቃለ ህይወት የስማዓልና ብሩኽ ለይቲ ዘበን ኣገልግሎትካ ይባረኽ።